ሰላም ፍትዋት ተኸታተልቲ መደብና ከመይ ትኾኑ ሰላም ክትሉ ናይ ወትሩ ትምኒትና እዩ ንሎሚ ንሪኦ እምበኣር ጆን ዊክ ዝተሰመየ ናይ ኣክሽን ፊልም ክኾን እዩ ነዛ ፊልም ተፈቲኹማ ላይክ ሳብስክራይብ ብምግባር ንጀምር እቲ ፊልም ክጅምር ጆን ዝዝውራ ዝነበረ መኪና ምስ መንደቕ ይጋጭ ጉድኣት በፂሕዎ ደም እናወፀ ብሓይሊ ካብ መኪኑ ይወፅእ ኣብ ከብዱ ዘሎ ቁስሊ እናደገፈ ቴሌፎን ብምውፃእ ሰበይቲ ኤላን ኣብ ገምገም ባሕሪ ኮይና ዝደቐደሓቶ ቪድዮ ይርኢ ብድሕሪዚ ንጎኒ ጎቦ ይኸውን እሞ ዓይኒ ይሽፍን እዚ ቅድሚ ምፍጣሩ ቅድሚ ዝተወሰነ መዓልታት ጆን ካብ ድቃሱ ምስ ተባራበረ ምስ ኤለን ኣፍቃሪቱ ድራር እናበልዑን ቀፂሎም ኣብዚ ሰዓዓምሉ ዝነበሩ እዋን ሃለዋታት ዘጥፍኣትሉ ኣጋጣሚ ይዝክር ብድሕሪዚ ጆን ምስ ኣብ ሆስፒታል ኮይኑ ይርአ ቀፂሉ ጆን ኣብ ግንባራ ይስዕማሞ ናብቲ ዶክተር ግልጽ ኢሉ ይሪኦ እቲ ዶክተር ድማ ሶፍት ፓድ ሒዙ ይወፅእ ብምቕጻል ጆን ናይ ክሳድ ሃብል ሒዙ ብመኪና ይወፅእ ሰበይቱ እውን በቲ ዝሓዘ ሕማም ምኽንያት ሞተት ኣብቲ ናይ ቀብሪ ስነ ስርዓት ኩሎም ሰባት ጆን ኣብቲ መቃብራ ጠጠው ኢሉ ከሎ ገዲፎሞ ይኸዱ ሓደ ሰብ ግን ብርሑቕ ይዕዘብ ነበረ እቲ ናይ ቀብሪ ስነ ስርዓት ምስ ተፈጸመ ናይ ቀደም ዓርኩ ማርከስ ናብ ጆን መፂኡ ካብ ዝራኸቡ ብዙሕ ግዜ ከም ዘሕለፉ ይዛረብ ብዛዕባ ጥዕንኡ ከመይ ከም ዘለውን ይሓቶ ብኸምዚ ክልቲኦም ይዘራረቡ ቀፂሉ ማርከስ ንናይ ቀደም ዓርኩ ይሓትት ከም ዝኾነ ይዛረብ ብምቕጻል ንጆን ተሰናቢትዎ ይኸይድ ድሕሪ እቲ ስነ ስርዓት ጆን ኣብ ገዛ ኮይኑ ይርአ የፅርብ ዝነበረሉ ሰዓት ከዓ ኣላርም ናይ ገዝኡ ይድወል ከይዱ ማዕፅኡ ምስ ከፈተ ከዓ ሓንቲ መልእኽቲ ተመላልስ ጠጠው ኢላ ተዓዘበ ንጆን ኣብ ሓደ ወረቐት ንኽፍርም ድሕሪ ምሕታታ ከዓ ንእሽተይ ከልቢ ዝሓዘ ፓኬጅ ሃበቶ እቲ ፓኬጅ ናይ ኤላን ክኸውን ከሎ ብተወሳኺ ደብዳቤ እውን ነበሮ ኣብቲ ጽሑፍ ከዓ ንምሟታ ከም ዝተቐበለቶን ጆን ከዓ መሊሱ ካልእ ሰብ ከፍቅር ከም ትደልብ ብምግላጽ ካብዚ ንእሽተይ ከልቢ ክጅምር ትደሊ ነበረት ጆን ነቲ ደብዳቤ አንቢቡ መሊሱ ክበኪ ይጅምር ብድሕሪዚ ነቲ ከልቢ ካብቲ ፓኬጅ የውፅኦ እሞ ነቲ ናይ ዕምባባ ቅርፂ ዘለዎ ሃብል ናይ ክሳዳ ይዕዘብ እዚ ከዓ ኤላን ነታ ከልቢ ቤዚላ ከም ትፅዋዓ ይረድአና ነታ ከልቢ ክልተ ኣንሶላ ኣምፀላ ኮይኑ ግን ነታ ከልቢ ካብ ዓራት ክትወርድ ድሌት ዘለዋ ትመስል ኣይነበረትን ጆን ግን ካብ ዓራት ኣውሪዱ ኣብ መሬት ይገብራ ንፅባሒቱ እታ ከልቢ ኣብ ዓራት ደይባ ንጆን ካብ ድቃሱ ተሰኣቶ ቀፂላ ኣብ ገዝኡ ደድሕሪእ ብምኻድ ትኽተሎ ነበረት ጆን ከዓ ንዕኡን ንኸልቡን ሓደ ዓይነት ቁርሲ ድሕሪ ምቕራቡ እቲ ግቡእ ኣኻልብ ዝምግብዎ ምግቢ ከም ዝገዝአላ ይነግራ ምስታ ከልቢ ከዓ ኣመና ይቀራረቡ ሙሉእ መዓልቲ ብመኪንኡ ከተማ ክሳወሩ ይውዕሉ ወዲ እቲ ናይ ገበነኛታት ሓላፊ ዝኾነ ቪጎ ታላቪ ጆሴፍ ራቪ ወሲኹ ካልኦት ሰለስተ ናይ ሩስያ ሸፋቱ ዘለዎ ቦታ መኪንኡ ጠጠው ይብላ ዮሴፍ ከዓ ናብ ናይ ጆን መኪና ብምቕራብ ነታ መኪና ድሕሪ ምድናቑ ንጆን ስለ ዋጋኣ ይሓቶ ብድሕሪዚ ጆን ከዓ ከም ሸለል ብምባል ይምልሰሉ ብድሕሪዚ ዮሴፍ ጆን ዘይፈልጥ መሲልዎ ብቋንቋ ሩስያ ገይሩ ንኹሉ ዋጋ ኣለዎ ኢሉ ይፀርፎ ጆን ከዓ ተመሊሱ ብሩስያ እታ መኪና ግን ዋጋ ከምዘይብላ ይምልሰሉ ኣብዚ ግዜ ዮሴፍ ንጆን እናርሓቐ ክኸውን ከሎ ዘረብኡ ምስ ሰምዐ ግን ይሓርቕ ክምልሰሉ ክብል ከዓ እቲ ሓደ ዓርኩ ይስሕቦ እሞ ንጆን ፅቡቕ ውዕሎ ብምባል ይፋንዎ ኣብታ መዓልቲ እቲኣ ጆን ብመኪና ናብ ዘይተወድአ ናይ ህንፃ ስራሕ ከይዱ ሕርቃኑ ንምዝሓል ብፍጥነት ክዝውር ጀመረ ኣብቲ ግቡእ ግዜ ነታ መኪና ጠጠው እንተዘይብላ ነይሩ ምስ ካልእ መኪና ክጋጭው ተቃሪቡ ነበረ ጆን ንምድቃስ ኣብ ዝዳለወሉ ዝነበረ ሰዓት ቤዚ ዕረፈት ብድሕሪዚ ንታሕቲ ይወስዳ ኣብኡ ከዓ ክልተ ሰባት መፂኦም ኣብ ቅድሚኡ ጠጠው በሉ ሳልሳዮም ከዓ ብድሕሪት መፂኡ ንጆን ብበትሪ ርእሱ ይሃርሞ እታ ከልቢ ትነብሕ ነበረት እቶም ሰባት ከዓ ንጆን ይቕጥቅጥዎ ነበሩ እቲ ሓደ ካብኦም ከዓ ነታ ከልቢ ክሳዳ ይሃርማ ብድሕሪዚ እቲ መፍትሕ ከኢሉ ምስ ሓተተ ረኺበ ኣለኹ ኢሉ መለሰ እቲ ካልኣይ እቲ መፍትሕ ድሕሪ ምውሳዶም ከዓ ሓደ ካብኦም ማስክ የውፅኦ በዚ ከዓ ጆሴፍ ምዃኑ ንዕዘብ ቀፂሉ ንጆን ይፀርፎ እሞ ፅቡቅ ገይሩ ክድቅስ ነጊርዎ ሃለዋቱ ክሳብ ዘጥፍእ ይሃርሞ ብድሕሪዚ ጆን ካብ ዝወደቐሉ ምስ ተባራበረ እታ ዝሞተት ከልቡ ኣብ ጎኑ ይረኽባ ነታ ከልቢ ድሕሪ ምቕባሩ ከዓ ምስ ሰበይቱ ብዘሕልፎም ነገራት እናተገዘ ነቲ ናይ ትማሊ ዝወረዶ ምድቃዕቱ እናዘከረ ኣብ ገዝኡ ዘሎ ረስሓት ይፀራርግ ዮሴፍ ከዓ ናይ ጆን መኪና እናዘወረ ናብ ኦሮልዮ መሸጢ መኪና ይኸይድ ቀፂሉ ዮሴፍ ንኦሮልዮ ሓደ ናይ መኪና ወረቐትን ሓድሽ ዳርጋን ከም ዘድልዮ ይነግሮ ኮይኑ ግን ኦሮልዮ ነታ መኪና ምስ ረኣያ ብቕፅበት ናይ መን ምዃና ይፈልጥ እሞ ካበይ ከም ዘምፅኣ ንምፍላጥ ንዮሴፍ ይሓቶ ዮሴፍ ከዓ ካብ መን ከም ዝወሰዱን ብኸመይ ናቱ ከልቢ ከም ዝቐተለሉን ብኹርዓት ይነግሮ
ኦሮሊን ከዓ ካብ ገዝኡ ንክወፀሉ ንዮሴፍ ይነግሮ። ዮሴፍ ግን እዚ ገዛ ናተይ ብምባል ንኦሮሊ መለሰሉ። ኦሮሊ ከዓ ዝሰርሖ ምሰኩኻ እምበር ዝሰርሕ ምስኽ ኣይኮነን ኢሉ መለሰ። ቀፂሉ ብጉስጢ ሃርሞ ካብቶም ናይ ዮሴፍ ሰባት ሓደ ሽጉጥ ኣውፅኡ ንኦሮሊ ኣቕንዓሉ። እቲ ሓደ ከዓ ከይትኩስ የጠንቅቆ። ዮሴፍ ከዓ ካብ ዝወደቆ ተሲኡ ንኦሮሊ ብምፅራፍ ጉዳዩ ኣብ ካልእ ቦታ ከይዱ ከፈፅም ከም ዝኽእል ይነግሮ። ዳሕራይ ጆን ናብቲ ድኳን መፂ ስለ መኪኑ ይሓትት። ኦሮሊ ከዓ ኣብዚ ከም ዝነበረትን ዮሴፍ ከዓ ወዲ ቪጎ ምዃኑ ይነግሮ። ኣብታ ምሸት እቲኣ ቪጎ ናብ ኦሮሊ ብምድዋል ንዮሴፍ ንምንታይ ከም ዝሃረሞ ይሓቶ። ኦሮሊ ከዓ ናይ ጆን መኪና ስለ ዝሰረቀን ከልቢ እውን ስለ ዝቀተለሉ ምዃኑ ይነግሮ። ቪጎ ነዚ ምስ ሰምዐ ኦ ጥራሕ ብምባል ቴሌፎኑ ዓፀወ። ቪጎ እውን ዝተጨነቀ ይመስል። ብድሕሪ እዚ ናብቲ ታሕተዋይ ክፍሊ ናይ ገዝኡ ወረደ። ካብ ሰራሕተኛታቱ ሓደ መፂኡ እንኳዕ ደስ በለካ ይብሎ። ቪጎ ግን ንወዱ ክረኽቦ ከም ዝደሊ ይነግሮ። እዚ ከምዚ ኢሉ ከሎ ጆን ሞደሻ ሒዙ ናብ ታሕቲ ክላስ ይኣተዎ እሞ ነቲ መሬት ክሰባብር ይጅምር። ብድሕሪ እዚ ብወርቂ ዝተሰርሐ ሰናቲምን ሽጉጥን የውፅእ። ቪጎ ነቲ ዝተፈጠረ ሽግር ንምፍታሕ ምስ ወዱ ድሕሪ ምርኻብ ፅቡቅ ጃኬት ከም ዝተኸደነ ይነግሮ። ብድሕሪ እዚ ንመን ከም ዝበደለ ንምንጋር ንወዱ ክልተ ግዜ ብጉስቲ ኣብ ከብዱ ይሃርሞ። እቲ የማናይ ኢዱ ከዓ ክኸይድ ይኽእል እንተኮይኑ ይሓቶ። ቪጎ ግን ኣብኡ ክፀንሕ ይእዝዞ። ብድሕሪ እዚ ቪጎ ጆን ንዕኡ ክሳብ ረኺቡ ካብ ስርሑ ጠጠው ንምባል ቅድሚ ምውሳኑ ምስኡ ይሰርሕ ከም ዝነበረ ንዮሴፍ ይነግሮ። ብተወሳኺ ጆን ባባየጋ ወይ ቦጊማን ተባሂሉ ከም ዝፅዋዕ ይነግሮ። ትርጉሙ ከዓ ተወዳዳሪ ዘይብሉ ማለት እዩ። ብምቕፃል ቪጎ ንወዱ ጆን ኣብ ሓደ ባር ውሽጢ ብርሳስ ንሰለስተ ሰባት ከም ዝቀተሎም ብዓይኑ ዝረኣየሉ ግዜ ይነግሮ። ስለዚ ንወዱ ጆን እንታይ ዓይነት ሓደገኛ ሰብ ምዃኑ የረድኦ። ጆን ንኤላን ክምርዓው ኣብ ዝሓሰበሉ ግዜ ስርሑ ጠጠው ንባል ሕቶ ብምቕራቡ ቪጎ ንጆን ብሓፂር ግዜ ክስራሕ ዘይክእል ተልእኾ ማለት ከዓ ንብዙሓት ሰባት ክቐትል ይእዝዞ። ብዘይ ተትቢታዊ መንገዲ ጆን ነቲ ነገር ስለ ዝፈፀመ ንቪጎ ኣመና ይሰንብዶ እሞ ብተወሳኺ ብዝገብሮም ፃዕሪ ምስ ቴዲ ሰባት ብዝገብሮም ስምምዕነት መሰረት ፅቡቅ ፀወታ ይፃወት። ዮሴፍ ነቲ ኩነታት ክፃወሮ ከም ዘይክእልን ዝጀመሮ ስራሕ ከዓ ክውድኦ ከም ዘይክእል ነብኡ ይነግሮ። ኮይኑ ግን ኣቦኡ ጆን ንዕኡ ንምድላይ ከም ዝመፅእን ስለ ዝተፈጠሩ ኩነታት ከዓ ወላ ሓደ ክገብር ከም ዘይክእልን ይነግሮ። ብድሕሪ እዚ ንወዱ ዝመፆ ሽግር ማዕረ ክንደይ ምዃኑ ነጊሩ ምስ ኣጠንቅቆ ነቲ ነገር ንምዕራይ ናብ ጆን ይድውል። ጆን ግን ቴሌፎን ይዓፅዎ። ንምሸቱ ቪጎ ንጆን ክቐትሉ 12 ቀተልቲ ሰብ ናብ ገዝኡ ይልእኸሉ። ጆን ግን ብቐሊሉ የወግዶም። ሓደ ናይ መወዳእታ ተኸራኺልዎ እኳ እንተነበረ ብኸራ ኣብ ልቡ ሸኺሉ ይቐትሎ። ብድሕሪ እዚ ሓደ ፖሊስ ይመፅእ እሞ ማዕፆ ናይ ጆን ይኸሕኩሕ። ጆን ከዓ ማዕፅኡ ከፊቱ ነቲ ፖሊስ ብሽሙ ይፅውዕ እሞ ብድምፂ ምክንያት መፂ ምዃኑ ይሓቶ። እቲ ፖሊስ ከዓ ነቲ ዝወደቐ ሬሳ ብምርኣይ ንጆን ናብ ናይ ቀደም ስርሑ ተመሊሱ እንተኮይኑ ይሓቶ። ጆን ከዓ ነገራት የዕርዮም ከም ዘሎ ይምልሰሉ። እቲ ፖሊስ ከዓ ንጆን ተሰናቢትዎ ይኸይድ። ጆን ከዓ ነቲ ሬሳ ንምውጋድን ነቲ ገዛ ንምፅራይን ቅድሚ ሕጂ ምስኡ ዝሰርሑ ዝነበሩ ሰባት ይፅውዕ። እቶም ሰራሕተኛታት ንምፅራይ ዝሕግዝዎ እዚ ናይ መወዳእታ ከም ዝኾነ ይርድኡ። ቪጎ ናብ ማርከስ ዝበሃል ሰብ ብምኻድ ንጆን ንክቐትለሉን ብመልሱ ከዓ ናይ 2 ሚልዮን ዶላር ኮንትራት ስምምዕ የቕርበሉ። ብተወሳኺ ካልኦት ሰባት እውን ንዝጎደለ ቦትኡ ንክመልኡ ከቕርበሉ ንተሓጋጋዚኡ ኣብ ይነግሮ። ማርከስ ከዓ ነቲ ስምምዕ ብሓጎስ ይቕበሎ። ጆን ኣብ ጉዕዝኡ ኣብዚ ንዘይ መፅናሕ ብምውሳን ናብ ግብነኛታት ዓለም ጥራሕ ኣገልግሎት ዝህብን ኣብቲ ውሽጢ እቲ ሆቴል ከዓ ወላ ሓደ ቅትለት ክትፍፅም ዘይፈቅድ ናይ ኒውዮርክ ኮንቲነንታል ሆቴል ይኸይድ። ኣብኡ ከዓ ኣቐዲሙ ዝፈልጣ ፓርኪሲ ዝተባሃለት ጓል ይራኸብ። ናይቲ ሆቴል ኣካየዲ ስራሕን በዓል ገዛን ዝኾነ ዊንስተን እውን ቀደም ዝፈልጦ ፈታዊ ይነበረ። ጆን ከዓ ስለ ዮሴፍ ምስ ሓተቶ ሬድ ሰል ክላብ ዝበሃል ለይታዊ ትልሂት ከም ዝርከብ ይነግሮ። ጆን ከዓ ናብቲ ዮሴፍን የዕርኽቱን ዝዘናግዕሉ ዝነበሩ ሬድ ሰልክ ዝበሃል ይኣቱ። ኣብኡ ከዓ ሓደ ዝፈልጦ ሓላዊ ይረክብ እሞ ዕረፍቲ ንክገብር ይነግሮ። እቲ ሰብ ከዓ ንጆን ኣመስጊንዎ ይኸይድ። ዮሴፍ ኣብ ፅቡቕ ናይ ሩስያ ላባንዲኖ ኣትዩ ብሻምፓንን ኣዋልድን ተኸቢቡ ይዘናጋዕ ነበረ። ጆን ካብ ናይ ዮሴፍ ሰባት ሓደ ብምቕታል ብኣንፈቱ መሕፀቢ ብምግባር ናብቲ በዓል ዮሴፍ ዝነበርዎ ቦታ ኣተወ። በዚ ከዓ ተኩሲ ይጅመር። ኮይኑ ግን ዕድል ረኺቡ ጆሴፍ ይሃድም። ጆን ከዓ ንኩሎም ሓለውቲ ይቐትሎም። ዮሴፍ ግን ኣብ መኪና ኣትዩ ይሃድም።
ብድሕሪ እዚ ሓደ ካብ ናይ ቪጎ ሰባት ብጥርሙስ ገይሩ ኣብ ጎኑ ሃሪሞ ስለ ዝነበረ ሕክምና ንምርካብ ናብቲ ኮንቲነንት ሆቴል ተመለሰ። እቲ ዶክተር ከዓ ንነብሱ ካብ ዓቐን ላዕሊ ዝውጥር እንተኮይኑ እቲ ስፋይ ከም ዝፍታሕ ይነግሮ። ጆን ከዓ ኣቐዲሙ ዝገዝኦ ባርባን ዝበሃል መስተ ካብ ሕማም ናይ ቀንዝኡ ከም መዐገሲ ከም ዝሕግዞ ይዛረብ። ንምሸቱ ማርከስ ካብቲ ጽርግያ ርሒቑ ዝርከብ ናሕሲ ናይቲ ህንጻ ደይቡ ነቲ ደቂሱ ዝነበረ ጆን ክምርምር ይጅምር። ብመስትያት ከዓ ሰብ ከኣቱ ስለ ዝረኣየ ንጆን ከጠንቅቆ ይትኩስ። ፓርኪስ ከዓ ናብ ውሽጢ ኣትያ ናብ ጆን ክትኩስ ጀመረት። ኮይኑ ግን ጆን ከም ገለሉ የሽክዓ። ብድሕሪ እዚ ነቲ ናይቲ ሆቴል ሕጊ ጥሒሳ ንጆን ተቐቲላቶ ቪጎ $4 ሚልዮን ከም ዝህባ ነገረቶ። ጆን ከዓ ተባኢሱ ክሳዳ ድሕሪ መሓዙ ሓበሬታ ንኽትቦ ይሓታ። ንሳ ከዓ ቪጎ መብዛሕትኡ ንብረቱ ኣብ ትሕቲ ቤተ ክርስቲያን ከም ዝርከብ ነገረቶ። ብድሕሪ እዚ ጆን ፓርኪስ ሃለዋታ ከም ተጥፍእ ድሕሪ ምግባሩ ዛሪድ ናብ ዝበሃል ሰብ ገዲፍዋ ይኸይድ። ብመልሱ ከዓ ነቲ ሰብ ካብ ትካሎም ሓንቲ ወርቂ ሳንቲም ይሂቦ። ሃሪ ከዓ ንፓርኪስ ኣብ ወንበር ይኣስራ። ሃሪ ኣእዳዋ ትፈትሕ ከም ዘላን ንምህዳም ትዳሎ ከም ዘላ ኣይፈለጠን። ብድሕሪ እዚ ተሲዓ ብመተረኣስ ድሕሪ ምሽፋና ብሽጉጥ ተጒሳ ቀተለቶ። ብድሕሪ እዚ ጆን ናብቲ ቪጎ ገንዘቡን ንብረቱን ዘቐመጠሉ ቤት ጸሎት ይኸይድ። ነቶም ሓለውቲ ድሕሪ መቕታሉ ከዓ ናብቲ ካዝና ዘለዎ ቦታ ንኽወስዶ ነቲ ካህን የገድዶ። ቀፂሉ ንኹለ ናብቲ ውሽጢ ዝነበራ ዋልድ ብምስኳብ ኩሉ እቲ ሃብቲ የቃጽሎ። ቪጎ ልክዕ ናይ ተቃጸሉ ሓዊ ናይ ሃፍቱ ድሕሪ ምስምዑ ብተኽሲ ናይ ጆን ይጥቃዕ። ጆን ዋላ እውን ነቶም መብዛሕትኦም ናይ ቪጎ ሰባት እንተቐተለ ኮይኑ ግን ሓደ መኪና ምስ ጠጠው ዝበለ ካልእ መኪና ብምግጫው ጆን በቲ መኪና ተሃሪሙ ወዲቑ ሃለዋቱ ድፍአ። ቪጎ ከዓ ንጆን ይሒዞሞ ንሓንቲ መኪናን ከልብን ሕነን ንምፍዳይ ክብል ንምንታይ ዝኹሉ ክገብር ከም ዝኽኣለ ይሓቶ። ጆን ከዓ ካብ መዋቲት ሰበይቱ ከም ህያብ ዝተዋሃበ ኩርኩር ዮሴፍ ከም ዝቐተለሉ መለሰሉ። ብተወሳኺ ንዮሴፍ ይሕሊፉ እንተዘይሂብዎ ንሱ እውን ምስኡ ናይ ሞት ዕድል ጥራሕ ከም ዘለዎ ይነግሮ። ቪጎ ከዓ ነቶም ሰባት ንኸሳቅይዎ ይገድፎ። እቶም ሰባት እውን ናይ ጓሃን ፌስታል ኣብ ርእሱ ብምእታው ይዕፍንዎ። ብኻልእ ማርከስ ኣብ ልዕሊ ናሕሲ ኮይኑ ይዕዘብ ስለ ዝነበረ ንሓደ ካብቶም ሰባት ተኲሱ ብሽጉጥ ኣብ ርእሱ ይሃርሞ። በዚ ከዓ ጆን ነቲ ሓደ የጥቅዖ። ብድሕሪ እዚ ጆን ናብ ናይ ቪጎ መህደም መኪና ብምትኳስ ንሱ ጥራሕ ብሂወት ይተርፍ። ብድሕሪ እዚ ቪጎ ወዱ ኣብ ናይ ብሩክሊኖ ገዛ ብድሕነቱ ዝተሓለወ ከም ዝተሓብአ ንኽነግሮ ይግደድ። ዋላ እውን እቲ ቦታ ብዝተዓጠቑ ሰባት ይሕሎ እንተነበረ ጆን ግን ንኹሎም ቀቲሉ እቲ ንብረት እውን የውፅኦሞ ይቃጽሎ። ንኹለን መህደም ዝኾነ መካይን ብፈንጂ ድሕሪ ምብራዕ ናብ ጆሴፍ ይበጽሕ እሞ ከብዱ ብሽጉጥ ይሃርሞ። ቀፂሉ ኣብ ርእሱ ይትኩሰሉ። ብድሕሪ እዚ ፓርኪስ ጆን ምስ ማርከስ ይዕሩኽ ምዃኖም ስለ ዝበፅሓቶ ንቪጎ ነገረቶ። ብድሕሪ እዚ ቪጎ ናይ ወዱ ሞት ብዘይምቕባሉን ንጆንን ክቆትሎ ብዘይምኽኣሉ ንሰራሕተኛታቱን ናብ ማርከስ ገዛ ይልእኾም። ንማርከስ ከዓ ኣመና ይሳቅይዎ። ኣብ መወዳእታ ከዓ ፓርከስ ትመጽእ እሞ ንማርከስ ተጒሳ ቀተለቶ። ቪጎ ክኸይድ ክብል ናብ ጆን ይድውል እሞ ንዓርኩ ከም ዝቐተለሉ የረድኦ። ብድሕሪ እዚ ቪጎ ካብቲ ሃገር ንምውፃእ ናብ ትሳፈረሉ ሄሊኮፕተር ይኸይድ። እቲ ሓሳቡ ከዓ ጆን ናብ ናይ ማርከስ ገዛ ምስ መፀ ፓርኪስ ተሓቢኣ ፀኒሓ ከተጥቅዖ ነበረ። ኮይኑ ግን ፓርከስ ንጆን ትፅበየሉ ብዝነበረት ሰዓት በቲ ዋና ኮንቲኔንታል ሆቴል ዌስተን ንኣኼባ ተፀውዐት። ኣብ ሴንትራል ፓርክ ኣብ ዝርከብ ቦታ ከዓ ንዌስተንን ንካልኦት 4 ሰባትን ረኸበት። ዌስተን ከዓ ናይቲ ሆቴል ሕጊ ከም ዝጠሓሰትን ካብ ኣባል ከዓ ከም ዝተሓኸኸት ይነግራ። ብድሕሪ እዚ እቶም 4 ሰባት ይቐትልዋ። ዌስተን ኣብ ዝኸዶ ዝነበረ እዋን ጆን ምስቶም ሬሳ ካብ ገዝኡ ከፅርዩ ዝሕግዝዎ ናይ ፅሬት ሰራሕተኛታት ይራኸብ። ዝተወሰነ ሰልዲ ከዓ ነቲ ሓላፊ ይህቦ። ጆን ናይ ማርከስ ሬሳ ምስ ረኸበ ንቪጎ ንምቕታል ይውስን። ቪጎ ምስ ሰባቱ ከዓ ናብ ሄሊኮፕተር እናኸዱ ይርክቦም። ብድሕሪ እዚ መኪንኡ ምስ መኪኖም ንምግጫው ይፍትን። ቪጎ ከዓ ነቲ ተኣዛዝዩ ኣቪ ንጆን ንክቆትሎ ይሕብሮ። ብድሕሪ እዚ ንናይ ጆን መኪና ይጋጭዋ እሞ ንጆን ምስ መኪኑ ናብ ፀድፊ ንምውዳቕ ይፍትኑ። ጆን ግን ከም ገለይሉ ይተርፍ። ብድሕሪ እዚ ክልቲኦም ማይ እናሃረመ ኢድ ብኢድ ይበኣሱ። ቪጎ ከዓ ንጆን ንምጥቃዕ ይፍትን። ኮይኑ ግን ጆን ነቲ በሊሕ ናብ ባዕሉ ብምሕሳብ ናይ ቪጎ ኢድ ብምስባር ነቲ ኻራ ካብ ከብዱ የውፅኦ እሞ ንቪጎ ኣብ ክሳድ ወጊ ይቆትሎ። ብድሕሪ እዚ ጆን እናደመየ ናብ ዝረኣናሉ ናይ መጀመርያ ግዜ ይመሰልና። ናይ ኤላን ቪድዮ ድሕሪ ምርኣዩ ከዓ ተሲኡ ንምኻድ ይበራታዕ። ነቲ ቁስሉ ንምሕካም ከዓ ናብ ናይ ማዕቆብ ኣኽላባት ኣተወ።
ኣብርሃም ከዓ ንሰራሕተኛታቶም ምስ ጆን ንኽበኣሱ ይነግሮም። በዓል ሙሉእ ርእሰ ተኣማንነት ዝመስል ሓደ ካብ ናይ ኣብርሃም ሰብ ንጆን ከም ቅልል ዝበለ ሰብ የሪኦ። ቀፂሉ እውን ንበይኑ ክስዕሮ ከም ዝኽእል ይዛረብ። ኣብርሃም ከዓ ንሓንቲ መኪና ክብሉ ኩሉ ነገር ክገድፍዎ ምዃኖም ይሓቶ። ሰቒሉ መኪና ዘይኮነስ ናይ ጆን መኪና ምዃኑ ይነግሮ። ቀፂሉ እታ መኪና ንጆን ንኽመልሰሉ ንሓላፊኡ ሓሳብ ኣቕረበ። እቲ ሓላፊኡ ከዓ ምስ ከመይ ዓይነት ሰብ ይበኣሱ ከም ዘለዉ ይገልጽ። ጆን ዊክ ንመኪናን ከልብን ክብል ንወዲ ሓውን ንኻልኦት ኩሎም ናይ ሓዊ ሰባትን ከም ዝቐተለሉ ይዛረብ። እቲ ሰራሕተኛ ከዓ ንጆን ንምውጋድ ሓሳብ ኣቕረበ። በዚ ከዓ ጆን ዊክ ጥንቁቕን ቆራፅን ዓይነት ሰብ ምዃኑ የረድኦ። ሓደ ግዜ ንሰለስተ ሰባት ብርሳስ ከም ዝቐተለውን ይነግሮ። ስለዚ ዘዕልልዎ ዘለዉ ስለ ተራ ቀታሊ ሰብ ከም ዘይኮነ ብግልፂ ይነግሮ። ዘዕልልዎ ዘለዉ ስለ ጆን ዊክ ክኸውን ከሎ ከም ተራ ሰብ ዝብል ቃል ከዓ ምዝ ሰብ እዚ ኣይሰማዕን። ጆን ብሓያልነቱን ብጥንካርኡን ምክንያት ብገበነኛታት ዓለም ኣመና ዝኸበረ ሰብ ምዃኑ ነቲ ሰራሕተኛኡ የረድኦ። ብኻልእ ጆን መኪኑ ኣበይ ከም ዘላ ይበፅሖ እሞ ታራዛፍ ናብ ዘቐመጠ ቦታ ይኸይድ። ንኹሎም ናይ ታራዛፍ ሰባት ከዓ ብሓይሊ ክወግዶም ከኣለ። ኣብ መንጎ ግን እታ ዝፈትዋ መኪንኡ ትህረሞ። ኮይኑ ከዓ ታራዛፍ ዳግማይ ኣብ ናይ ጆን ህይወት ውሽጢ ከምዘይኣቱ ቃል ስለ ዝኣተወሉ ብህይወት ንኽጸንሕ ይምሕሮ። ቀፂሉ ናይ ሰላም ስምምዕነቱ ተቐቢሉ ይምለስ። ብድሕሪ እዚ ናይ ቀደም ህይወቱ ዘዘኻኽርዎ ነገራት ኩሎም ይቐብሮም። ሰበይቱ ድሕሪ ምሟታ ከዓ በይኑ ከም ተራ ሰብ ኮይኑ ክነብር ይሓስብ። ድሕሪ ዝተወሰነ መዓልታት ኦረልዮ ፎርድ መኪና ናይ ጆን ክዕሪ ናብ ገዝኡ ይመጽእ። ነታ መኪና ድሕሪ ምርኣዩ ከዓ ነዚ ንምፅጋን ዝተወሰነ ግዜ ክወስድ ምዃኑ ይዛረብ። ንምሸቱ ናይ ገበነኛታት ሓላፊ ዝኾነ ሳንቲኖ ዲ ኣንቶኒዮ ንጆን መፂ ይሪኦ። ቀፂሉ ናብ ናይ ቀደም ህይወቱ ንኽምለስ ይሓቶ። ብተወሳኺ ስራሕ ይህቦ። ሳንቲኖ ጆን ንኤለን ክምርዓው ወሲኑ ስራሕ ጠጠው ኣብ ዘበለሉ ግዜ ተዋሂብዎ ዝነበረ ከቢድ ተልእኾ ንምፍፃም ዝሓገዞ ሰብ ንሱ ስለ ዝነበረ ከም ዝሓገዞ የዘኻኽሮ። ብተወሳኺ ጆን ኣብ መዳልያ ብደሙ ምልክት ብምግባር ንሳንቲና ቃል ኣትይሉ ነበረ። በዚ ከዓ ሳንቲዮ ነታ ናይ ብሩር መዳልያ ውፅኢ ብምርኣይ ሕጂ ጆን ክሕግዞ ይሓቶ። ናይ ሳንቲዮ ቤተሰብ ከዓ ተፈራሒ ናይ ማፍያ ቤተሰብ እዩ። ምክንያቱ ኣቦ ሳንቲዮ ኣብ ዓለም ብገበን ዓብ ሰብ እዩ። ኣቦኡ ኣብ ዓለም ዘለዉ ኩሎም ናይ ኮንቲነንታል ሆቴል ዝቆፃፀሩ ናይ 12 ናይ ገበነኛታት ላዕለዎት ሓለፍቲ ቤት ምኽሪ ማለት ናይ ሃይ ቴብል ኣባል እዩ። እዞም ኩሎም ተፅዕኖታት ዋላ እንትነበሩ ጆን ግን ካብ ሓሳቡ ንቕንቕ ክብል ኣይከኣለን። ናይ ዝሓለፈ ህይወቱ ገዲፉ ክብገስ ከም ዝደሊ ይነግሮ። በዚ ከዓ ዝተቐረበሉ ሓሳብ ውድቂ ይገብሮ። ሳንቲዮ ብወገኑ ጆን ሕቱኡ ብምንጻጉ ኣመና ቂር ይብሎ። በዚ ከዓ ናይ ጆን ገዛ ብፈንጂ ንምፍራስ ከቢድ መጥቃዕቲ ይገብር። ጆን ከዓ ከም ዕድል ካብ ትባርዕ ይተርፍ። ጆን ካልእ ዝነብረሉ ገዛ ስለ ዘይብሉ ናብ ኒውዮርክ ዝርከብ ኮንቲነንታል ሆቴል ይኸይድ። ቀፂሉ ጆን ንዊስተን ሓገዝን ምኽርን ይሓቶ። ዊስተን ከዓ ቃሉ ዓፂፉ ነዚ ዝተሰማምዕዎ ውድቂ እንተገይርዎ ነቶም ክልተ ዘይጠሓሱ ሕግታት ከም ዝጥሕሶም ኣብቲ ሆቴል ውሽጢ ወላ ሓደ ቅትለት ክትፍፅም ዘይፍቅድን ብተወሳኺ ንነፍሲ ወከፍ ማርክ ሕጊ ምኽባር ዝብሉ ሕግታት ንጆን ይዘኻኽሮ። ጆን ከዓ ካልእ ኣማራፂ ከም ዘይብሉ ምስ ተረድአ ከይፈተወ ግድን ቃሉ ከኽብር ክብል ናብ ሳንቲዮ ይኸይድ። ሳንቲዮ ከዓ ግዜ ከይድፍአ ናብ ጉዳዩ ኣተወ። ብድሕሪ እዚ ንሓፍቱ ጄና ንጆን ንኽቐትላ ይነግሮ። ኣቦኡ ካብኡ ንላዕሊ ሓፍቱ ናቱ ቦታ ተኪኣ ንምስራሕ ብቕዕቲ ምዃና ስለ ዝሓስብ ንሳ ከዓ ናይ ሃይ ቴብል ኣባል ክትኮን ከም ዝኾነት ፈሊጡ ብሓፍቱ ይቐንእ። ስለዚ ንሱ ነቲ ስልጣን ክሕዞ ስለ ዝደሊ ሓፍቱ ክትመውት ኣለዋ። ጆን እውን በቲ ተልእኾ ይሰማዕ። ሳንቲዮ ከዓ ሜሪስ ንዝተባሃለት ሓላዊት ንጆን ከመይ ገይሩ ነቲ ተልእኾ ከም ዝፍፅም ንኽትከታተሎ ይነግራ። ብድሕሪ እቲ ጆን ናብ መቐመጢ ንብረቱ ይኸይድ እሞ ዘድልዮ ኣኻኺቡ ናብ ሮም ይኸይድ። ኣብ ሮም ዝርከብ ናይ ኮንቲነንታል ካልኣይ ሆቴል ይዕረፈ። ናይቲ ሆቴል ማናጀር ዝኾነ ጁልሰን ንጆን ጽቡቕ ኣቀባብላ ገበረትሉ። ቀፂሉ ጆን ንቐተልቲ ሰብ ተባሂሉ ክዳን ናብ ዘስፈየሉ ቦታ ይኸይድ። ነቲ ስራሕ ንኽኣመሓገዝ ዝኾነ ከዓ ናይ ጥይት መከላኸሊ ዘለዎ ክዳን ይስርሐሉ። ቀፂሉ ጆን ጂያን ዘላቶ ቦታ ክፈልጥ ኣለዎ። ስለዚ ንሳን ናብ ዘላቶ ቦታ ብቐሊሉ ኣትዩ ንምውፃእ ዘኽእሎ ካርታ ንምርካብ ናብ ሓደ ሰብ ይኸይድ። ቀፂሉ ጆን ዝተወሰኑ ኣፅዋር ስለ ዘድልይዎ ናብ ኣፅዋር ዝሽየጠሉ ድኳን ይኸይድ።
እቲ ሸያጢ ስለ ጆኒክ ኣጸቢቑ ስለ ዝፈልጥ ነቲ ተልእኹኡ ንምፍጻም እንታይ ዓይነት ኣጽዋር ከም ዘድልይዎ ይፈልጥ ነበረ። ንምሸቱ ጆን ናይ ጄን ስርዓተ ሽሞት ናብ ዝግበረሉ ቦታ ተሓቢኡ ኣተወ። ንዓኣ ኸኣ ኣብ መቐየሪ ክዳን ውሽጢ ይረኽባ። ጄን ኣብ ቅድሚኣ ሞት መምጽኡ ምስ ረኣየት ኢዳ ሓሪዳ ንምሞት መረጸት። ልክዕ ምስ ሞተት ጆን ቃሉ ንምኽባር ኣብ ርእሳ ይትኩሰላ። ጆን ተልእኹኡ ወዲኡ ኣብ ምውፃእ እናሃለዉ ከሎ ካስያን ዝተባህለ ናይ ጂያን ሓላዊ ንጆን ይሪኦ። ብቕጽበት ንጆን ምስ ረኣዩ ኸኣ ንጂያን ንምቕታል ከም ዝተለኣኸ ይርዳእ። ብድሕሪ እዚ ካስያን ናብ ጆን ምትኳስ ጀመረ። በዚ ኸኣ ናይ ተኩሲ ምልውዋጥ ይፍጠር። ጆን ካብ ካስያንን ካብቶም ካልኦት ሓለውትን ሃዲሙ ናብ ካታ ካምፕ ይኸይድ። ኣብኡ ኸኣ ንጆን ንኽትከታተሎ ሳንቲዮ ዘቐመጣ ጓል ኤሪስ ይራኸብ። ንሳ እውን ምስ ሰባታ ብምዃን ንጆን ንምቕታል ትጓየ። ጆን ንብዙሓት ሓለውቲ ድሕሪ ምቕታሉ ካስያንን ናቱ ሰባትን መሊሶም ይመጽዎ። ሕጂ እውን ናይ ተኩሲ ልውውጥ ይገብሩ። ምስ ካስያን እናተባኣሱ ኸኣ ናብቲ ምቕታል ዝኽልከለሉ ኮንቲነንታል ሆቴል መእተው ይበጽሑ። ጆንን ካስያንን ነቲ ሕጊ ንምኽባር ብቕጽበት ባእሶም ይቋርጹ። ብድሕሪ እዚ ናብቲ ባር ኣትዮም ብሓንሳብ ኮይኖም መስተ ይሰትዩ። በዚ ኸኣ ጆን ንጂያን ዝቐተለሉ ምኽንያት ይነግሮ። ድሕሪ ናይ ጂያን ሞት ዘሎ ሳንቲዮ ምዃኑ ዋላ እንተፈለጠ ሕጂ እውን እንተኾነ ንዕኡ ከም ዝቐትሎ ይነግሮ። ንሱ ንባዕሉ ክመውት እንተኾይኑ ኸኣ ክብሪ ዘለዎ ቀሊል ሞት ንክህቦ ይነግሮ። ጆን ናብ ክፍሉ ክኣቱ ከሎ ሳንቲዮ ይድውለሉ። ሓሪቑ እንተኾይኑ ከም ዝሕግዞን ኣብኡ ዝገብሮም ነገራት ናይ ግሊ ክመስሉ ከም ዝኽእሉ ይነግሮ። ቀፂሉ ቀታሊ ሓፍቶ ሕነ እንተዘይፈድዩ ብሰባት ከመይ ዓይነት ሰብ ክመስል ከም ዝኽእል ይሓቶ። በዚ ሰዓት ጆን ሓሪቑ ነቲ ቴሌፎን ይዓጽዎ። ንጽባሒቱ ጆን ካብ ሮም ኮንቲነንታል ክፍሉ ወፂኡ ናብ ኒውዮርክ ከተማ ንምምላስ ይዳሎ። ብኻልእ ከኣ ሳንቲኒዮ ንሓፍቲ ሕነ ምፍዳይ ብዝብል ምኽንያት ጆን ዊክ ንምቕታል ናይ 7 ሚልዮን ውዕል ይኸፍት። እቲ ኮንትራት ነቶም ኣብ ዓለም ንዘለዉ ሓያላት ቀተልቲ ይበጽሕ። መብዛሕትኦም በቲ ናይቲ ገንዘብ ብዝሓት ሓረርታ ይሓድሮም። ብምቕጻል ሳንቲዮ ምስ ዌስተን ይራኸብ። ዊንስተን ከኣ ጆን ተልእኹኡ ከም ዝፈጸመን ካብ ዝንድሓር ወላሓንቲ ውዕል ከም ዘይብሉ ብምዝራብ ካብ ሳንቲዮ ናይ ደም ማሕላ ንምርካብ ይሓትት። በዚ ኸኣ ሳንቲዮ ጆን ናብ ኒውዮርክ ምስ መጸ ስለ ዝቐተል ነዚ ምግባር ኣየድልኒ ይብሎ። ቀፂሉ ዊንስተን ንሳንቲዮ ንጆን ብምኽድዑ ዓብ ጌጋ ከም ዝሰርሐ የጠንቅቆ። ቀፂሉ እውን ንጆን ናብቲ ዝገደፈ ህይወት ከም ዝምለስ ከም ዝገበሮ ይነግሮ። ሕጂ ጆን ካብቲ ቓል ዝኣተወ ነጻ ስለ ዝኾነ ሕኑኡ ንምፍዳይ ተመሊሱ ከም ዝመጽእ ይነግሮ። ኮይኑ ግን ንሳንቲኖ ደጋጊሙ ከጠንቅቆን ንጆን ብምኽድዑ ዝመውጾ መዘዝ ዋላ እንትነገሮ ሳንቲኖ ግን በቲ ዘረብኡ ዝፈርሐ ይመስልን። ብተወሳኺ እውን ጆን ናብኡ ክቐርብ ስለ ዘይክእል ንዕኡ ምቕታል ከም ዘይኮነሉ ርግጸኛ ዝኾነ ይመስል። ብኻልእ ጆን ናብ ከተማ ኒውዮርክ ይበጽሕ። በቶም 7 ሚልዮን ክረኽቡ ዝደልዩ ቀተልቲ ሰብ ከኣ ብጥይት ምውቕ ዝበለ ኣቀባብላ ይግበረሉ። ኣብቲ ናይ ኒውዮርክ መንገዲ ክኸይድ ከኣ ብዘይ ምቁራጽ መጥቃዕቲ ይወጽሖ። ኮይኑ ግን ጆን መወዳደርቲ ዘይብሉ ቀታሊ ሰብ እዩ። ስለዚ ንዕኡ ንምቕታል ምፍታን ማለት ነቶም ካልኦት ቀተልቲ ሰብ ቀሊል ኣይኮነን። ጆን ምስቲ ገጅፍ ክበኣስ ከሎ ዓብ ሽግር ይገጥሞ። ኣብ መወዳእታ ግን ኣብ ርእሱ ብምትኳስ ይቐትሎ። ብድሕሪ እዚ ኸኣ ኣብቲ ናይ ባቡር ቦታ ጥቕዓት ይበጽሖ። ጆን ከኣ ነቲ ሰብ ብርሳስ ይቐትሎ። ቀፂሉ ኣብቲ ናይ ባቡር ቦታ እናኸደ ከሎ ዳግማይ ምስ ካስያን ይበኣስ። ኣብቲ ማእኸል ህዝቢ ህውከት ንኸይፍጠር ብምባል ከኣ ድምፂ ብዘይውፅእ ሽጉጥ ክተኸሱ ይጅምሩ። ቀፂሎም ክልቲኦም ኢድ ንኢድ ይበኣሱ። ድሕሪ ዝተወሰነ ባእሲ ኸኣ ጆን ንካስያን ብኸራ ይወቅኦ። ጆን ጉድኣት ስለ ዝበጽሖ ሓገዝ የድልዮ ነበረ። ብድሕሪ እዚ ሓደ ለማኒ ይረክብ እሞ ናይ ወርቂ ሳንቲም ብምሃብ ንኽሕግዞ ይሓቶ። ንሱ ኸኣ ተቐቢሉ ይሕግዞ እሞ በቲ ለማኒ ካብኡ ይወፅእ። ግን ሕጂ እውን እንተኾነ ጆን ሓገዝ የድልዮ ነበረ። በወሪ ኪንግ ምስ ዝበሃል ናይ ገበነኛታት ሓላፊ ኸኣ ይራኸብ። በወሪ ኪንግ ኸኣ ናይ ጆን ቁስሊ ይሕክመሉ። ብድሕሪ እዚ ጆን ናይ ሳንቲዮ ዘለዎ ቦታ ንምርካብ ንኽሕግዞ ይሓቶ። ሳንቲኖ ዘለዎ ቦታ ንምርካብ ከኣ ኣብቲ ትሕቲ ምድሪ ዘሎ ኔትወርክን ተወሳኺ መሳርሒ ንኽጥቀም ከፍቅደሉ ይሓቶ። በወሪ ኪንግ ኸኣ ንምንታይ ንዕኡ ክሕግዞ ከም ዘለዎ ይሓቶ። ቀፂሉ ጆን ሳንቲኒዮ ናይ ሃይቴብል ኣባል እንተኾይኑ በወሪ ኪንግ ካብ ስልጣኑ ከም ዝወርድን ሃፍቱ እውን ከም ዝስእን ብምግላጽ ንምእማን ይፍትን። ቀፂሉ ጆን እዚ እንተኾይኑ ኣብቲ ትሕቲ ምድሪ ዘሎ ኔትወርክ እውን ክጥቀም ከም ዘይክእል ይነግሮ። ብድሕሪ እዚ ጆን ቁኑዕ ነጥቢ ከም ዝሓዘ ተገንዚቡ በቲ ጉዳይ ክሓስብ ይጅምር። በዚ ኸኣ በወሪ ኪንግ ብናይ ጆን ናይ ሃይቴብል ኣባላት ምቕታል ሓሳብ ይግረም። ኣብ መወዳእታ ኸኣ ንኽሕግዞ ይውስን እሞ
ንሕድሕድ ናይ ኮንትራት $1,000,000 ዝኸውን 7 ጥራሕ ዝሓዘ ሽጉጥ ሂቦ። ብምቕጻል ሳንቲዮ ናብ ዘለዎ ናይ ኣርት ሙዚየም ይመርሖ። ሕጂ ጆን ኣብ ውሽጢ ጸገም እዩ ዘሎ። 7 ጥራሕ ዘለዎ ሽጉጥ ሒዙ ሳንቲዮ ዝርከበሉ ቦታ ሓበሬታ ድሕሪ ምርካብ ተኺኢሉ ናብቲ ሙዚየም ብምኻድ ምስ ናይ ሳንቲዮ ሰባት ክበኣስ ይጅምር። ጆን ነቶም ጓርድታት እናቐተለ ንሳንቲኖ የሳጉጎ። በዚ ከዓ ሳንቲኖ ዕድለኛ ኮይኑ እቲ ሓደ ሰራሕተኛ ኤሪስ መጽያ ካብቲ ቦታ ተህድሞ። ጆን ከዓ ነቶም ዝተረፉ ሰባት ንኹሎም ይቐትሎም። ብድሕሪ እዚ ምስ ኤሪስ ፊት ንፊት ተራኺቦም ኢድ ንኢድ ይበኣሱ። ድሕሪ ብዙሕ ጻዕሪ ጆን ነታ ጓል ይቐትላ። ክልቲኦም እናተበኣሱ ከዓ ሳንቲኖ ሃዲሙ ድሕንነት ንምርካብ ናብ ኮንቲነንታል ሆቴል ይኸይድ። ካብቲ ዝዘከሮ ናይ ኮንቲነንታል ሕጊ ቅትለት ምፍጻም ኣይከኣልን ዝብል ሕጊ ኣለዎም። ስለዚ ሳንቲዮ ኣብቲ ሆቴል ድሕንነቱ ከም ዝሕሎን ኣብኡ ክሳብ ዘሎ ከዓ ጆን መፂ ከም ዘይቀትሎ ርግፀኛ ነበረ። ኣብ መወዳእታ ከዓ ጆን ናብቲ ኮንቲነንታል ሆቴል ይመጽእ። ንሻሮን ከዓ ሳንቲኖ ኣበይ ከም ዘሎ ይሓቶ። ኣብ ዝሓለፉ ዝተወሰነ መዓልታት ጆን ብዙሕ ነገራት ስለ ዘሕለፈ ሙሉእ ኣካላቱ ብደምን ብቆስልን ተሸፊኑ ነበረ። ኮይኑ ግን ጸኒዑ ጠጠው ብምባል ንነገራት በቲ ዝደለየ መንገዲ ንምክንዋን ቆሪጹሎ። ሻሮን ከዓ ምስ ጆን ክቀያየም ስለ ዘይደሊ ሳንቲኖ ኣበይ ከም ዘሎ ይነግሮ። ብኻልእ ሳንቲኖ ከዓ ኣብቲ ውሽጢ ኮንቲነንታል ምስ ዊንስተን ኮፍ ኢሉ ነበረ። ስለዚ ጆን ናብኡ ይኸይድ። ዊንስተን ከዓ ንጆን ናብኦም ገጹ ክመጽእ ምስ ረኣየ ብሕርቃን ተደፋፊኡ ንሳንቲኖ ኣብቲ ኮንቲነንታል ንኸይቀትሎ ይጠንቅቆ። እንተቐቲልዎ ግን ንዝመጾ መዘዝ ክከራኸር ክግደድ እዩ። ብኻልእ ሳንቲኖ ብጣዕሚ ሕጉስ ይመስል እናተዘናግዐ ከዓ ምግቡ ይበልዕ። ጆን ግን ክቐትሎ ዋላ እንተደለየ ኣብቲ ውሽጢ ኮንቲነንታል ከም ዘይቀትሎ ግን ርግፀኛ ነበረ። ጆን ብሳንቲኖ መሪርዎ ነበረ። ብሰንኩ ዝኣክል ብዙሕ ሕማቕ ነገራት ኣሕሊፉ እዩ። ሳንቲኖ ገዝኡ ዓቕንዩ ናብቲ ናይ ቀደም ህይወቱ ንኽምለስ ኣገዲድዎ እዩ። ጆን ከዓ ይኣክል ብምባል ናይ ዊንስተን መጠንቀቕታ ሸለሊሉ ወልሓንቲ ከየወላወለ ንሳንቲኖ ይቐትሎ። ንሳንቲኖ ድሕሪ ምቕታሉ ጆን ናብቲ ናይ ቀደም ገዝኡ ይኸይድ። ኣብ ገዝኡ ኮይኑ ከዓ ምስታ ጽብቕቲ ሰበይቱ ዘሕለፎም ግዜያት ኩሎም ይዝክር። ኣብ ዝቕጽል መዓልቲ ሻሮን ይመጽእ እሞ ምስ ዊንስተን ንኽራኸቡ ንጆን ናብቲ መናፈሻ ይወስዶ። ጆን ናይቲ ኮንቲነንታል ሕጊ ብምትሓሱ ንዝመጽእ ሽግር ዝቕበለሉ ግዜ ኣኺሉሎ። ንጆን ንምቕታል ተባሂሉ ዝወፀ ናይ ኮንትራት ዋጋ ከዓ ብእፅፊ ይወስኽ። ብተወሳኺ እውን እቲ ኮንትራት ኣብ ኩሉ ዓለም ይበጽሕ። ኣብቲ ሆቴል ንሳንቲኖ ብምቕታሉ ከዓ ኣብ ዓለም ዘሎ ናይ ወንጀለኛ መረብ ናይ ምጥቃም መሰሉ ብምሕዳግ ዊንስተን ንጆን ኣብ ኤክስ ኮሚኒካዶ ይእውጆ። ቀፂሉ ኣብ ዙርኡ ዘለዉ ኩሎም ሰባት ንጆን ንምቕታል ዝተዳለዉ ቀተልቲ ሰብ ምዃኖም ይነግሮ። በዚ ከዓ ዊንስተን ጆን ንሓደ ሰዓት ንኽዳለ ብምግባር ናይ ጆን ናይ ኤክስ ኮሚኒካዶ መፍለጢ ንሓደ ሰዓት ንድሕሪት ይመልሶ። ኣብ ቅድሚኡ ንኽጥቀመሉ ከዓ ማርከር ይሂቦ። ጆን ከዓ መን ምዃኑ ብዘይገድስ ንዝመጽዎ ኩሎም ከም ዝቐትሎም ንገሮም ይብሎ። ዊንስተን ከዓ ንኩሎም ከም ዝቐትሎምን ከም ዘይጠራጠር ይነግሮ። ብድሕሪ እዚ ጆን ከልቢ ሒዙ ይኸይድ። ቀፂሉ ድሕሪ ምኻዱ ዊንስተን ቴሌፎን ደው ኢሉ ናይ ጆን ኤክስ ኮሚኒካዶ ኣብ ውሽጢ ሓደ ሰዓት ንኽጅምር ይእዝዝ። እቲ ኮንትራት ተዳልዩ ተወዲኡ ስለ ዝነበረ ከዓ እቲ መልእኽቲ ተሰራጭዩ ኩሎም ኣብ ጎኑ ዘለዉ ሰባት ቴሌፎኖም ክጽውዕ ይጅምር። ጆን ዝተዋሃበ ግዜ እንዳወድአ ስለ ዝኾነ ኣብ ከተማ ኒውዮርክ ንጉያ ይቅጽል። ኣብ ሓደ ኣንጎሎም ዝኣተወ ከዓ ካብ ናይ ፖወሪኪንግ ሰላይ ንሓደ ይርኢ። ብድሕሪ እዚ ናብ ታክሲ ኣቱ። እቲ መንገዲ ግን ተዓጽዩ ነበረ። ጆን ብይፋ ኤክስ ኮሚኒካዶ ኮይኑ ክእወጅ ወይ ከዓ ንኽቕተል ትእዛዝ ንኽውሃብ 20 ደቂቕ ስለ ዝተረፎ ካብቲ ታክሲ ወሪዱ መሊሱ ክጎይ ይውስን። ነቲ ሹፌር ከዓ ነቲ ከልቢ ናብቲ ኮንቲነንታል ሆቴል ንኸብፅሖ ሓንቲ ናይ ወርቂ ሳንቲም ይሂቦ። ብድሕሪ እዚ ጆን ኣብ ሓደ ቤት መጽሓፍቲ ይበጽሕ እሞ ብዛዕባ ሓንቲ መጽሓፍ ምሕታት ይጅምር። እቲ መጽሓፍ ሕቡእ መቐመጢ ዘለዎ ክኸውን ከሎ ኣብ ውሽጡ ከዓ ዝተወሰኑ ሳናቲምን መስቀልን ናቱን ናይ ሰበይቱን ስእሊ ሒዙ ነበረ። ጆን ነቲ ስእሊ ምስ ረኣዩ ይስዕሞ። ብድሕሪ እዚ ኤርነስት ተባሃለ ጉልበት ሰብ ይመጽእ እሞ ኣብቲ መጽሓፍ መቐመጢ ቦታ ንኸጥቅዖ ይዳሎ። ጆን ከዓ ዝተረፈ ግዜ ከም ዘለዎ ይንግሮ። ኤርነስት ግን ነዚ ከይተገደሰ ዝተረፈ ደቃይቕ መን ይፈልጦ ይብሎ እሞ በዚ ከዓ ክልቲኦም ክበኣስ ይጅምሩ። ጆን ከዓ በቲ መጽሓፍ ገይሩ ናይ ኤርነስት መንጋጋ ብምስባር ክሳዱ ይሓንቆ። ሕጂ ጆን መንጎቡ ኣመና ታሲሎ። ብድሕሪ እዚ 5 ደቂቓ እናተረፎ ናብ ዶክተር ይኸይድ። እቲ ዶክተር ከዓ ንጆን ንኽሕግዞ ይሰማዕ።
ኮይኑ ግን ሕክምንኡ ከይወድእ ሰዓት ስለ ዝኣኸለ እቲ ዶክተር ካብ ምሕካሙ ከቋርፅ ይግደድ። ኣብዚ ግዜ እዚ ጆን ኤክስኮሙኒካዶ ኮይኑ ተኣውጅሎ። ንጆን ዝቐተላ $14 ሚልዮን ክወሃብ ተባሂሉ ዝተኣወጀ ናይ ሽልማት ስምዕ ሙሉእ ንሙሉእ ስርሑ ጀሚሩሎ። ጆን ንነብሱ ባዕሉ ሰፊዩ ዝተወሰኑ መድሃኒታት ድሕሪ ምውሳዱ እቲ ዶክተር ናይ ሃይቲብል ትእዛዝ ዘኽበረ ንኽመስል ንኽትኩሰሉ ይእዝዞሞ ተኩሲ ይገድፎ። ቀፂሉ ጆን ወፂ ይኸይድ። ኣብ መንገዱ ብዙሓት ቀተልቲ ነብሲ ከጥቅዕዎ ይፍትኑ። ብምቕጻል እውን ኣብ መሸጢ መሳርሒ የኽብዎ። ጆን ከዓ ነቶም ተሰቒሎም ዝነበሩ ናይ ቀደም መሳርሒታት ብምጥቃም ንኹሎም ይቐትሎም። ብድሕሪ እዚ ጆን ተመሊሱ ናብቲ ጎደና ይወፅእ እሞ ዳግማይ ካልኦት ቀተልቲ ነብሲ ጥቃዕት የብፅሕሉ። ብምቕጻል እውን ናብቲ ደንበ ናይ ኣፍራስ ተኸቲሎም ይኣትዉ። ጆን ከዓ ነቶም ኣፍራስን ሓያል ውግዒቶም ተጠቂሙ ንብዙሓት ሰባት ይቐትሎም። ቀፂሉ ኣብቲ ፈረስ ተሰቒሉ ካብቲ ደንበ ይወፅእ። ድሕሪ ዝተወሰነ ግን ክልተ ሞቶ ዝሓዙ ሰባት ንጆን ይከታተልዎ። ጆን ከዓ ኣብ ፈረሱ ተወጢሑ ንኽልቲኦም ነቶም ሞተረኛታት ይቐትሎም። ቀፂሉ ንጆን ንዝቐተለ ዝውሃብ ሽልማት ናብ $15 ሚልዮን ወሲኹሎ። ጆን ብወገኑ ናብቲ ሲነማ ይበፅሕ። ኣብኡ ከዓ ኣብ ጅብኡ ዘሎ ኩሉ ንብረቱ ረኪቡ ቁልፉ እውን ንኸውፅእ ይንገሮ። ብድሕሪ እዚ ምስታ ዳይሬክተር ይራኸቡ እሞ ካብቲ ቤተ መፅሓፍቲ ዝወሰዶ መስቀል ብምርኣይ ንኽትሕግዞ ይሓታ። ቀፂሎም ስለ ናይ ጆን ታሪክ ይዕልሉ። ጆን ዝዓበየ ኣብዚ ቦታ ክኸውን ከሎ ሳዕሳዕትን ተባኣስትን ዝስልጥንሉ ክላስ ብምሕላፍ ቀፂሉ ብድሕሪት ናብ ዝርከብ ክፍሊ ትወስዶ። እንታይ ከም ዝደሊ ከዓ ተሓቶ። ጆን ብምቕጻል ናብ ካዛብላንካ ክኸይድ ከም ዝደሊ ይነግራ። ንሳ ከዓ ምስኡ ዘለዋ ርክብ ብምቁራፅ ነቲ መስቀል ኣብ ሕቁኡ ብምውቃጥ ንኽትሕግዞ ትሰማዕ። ብኻልእ ሓንቲ ምስጢራዊት ጓል ናብቲ ኮንቲነንታል ሆቴል ተኣቱ። ንሻሮን ከዓ ሳንቲም ኣውፂኣ ትህቦ። ንሱ ከዓ ናብ ማናጀር ዊንስተን ብምድዋል እታ ዳኛ ንዕኡ ክትረክብ ከም ዝመፀት ይነግሮ። እታ ዳኛ ናይ ሳንቲኖ ሬሳ ድሕሪ ምርኣያ ንዊንስተን ጆን ኣብቲ ኮንቲነንታል ሆቴል ደም ድሕሪ ምፍሳሱ ብሂወት ንኽነብር ስለ ዝፈቐደሉ ምክንያት ብምግባር ካብ ስልጣኑ ከም ዝወርድ ተፍልጦ። ብድሕሪ እዚ እታ ዳኛ ናብ ቦወሪኪንግ ትኸይድ። ቦወሪኪንግ ከዓ ነቲ ዝተኣወጀ ናይ ኤክስኮሙኒካዶ ኣዋጅ የኽብር ከም ዘሎ ይነግራ። ንሳ ከዓ ዝኾነ ሰብ ካብ ናይ ሃይቴብል ሕጊ ነፃ ክወፅእ ከም ዘይክእልን ንምንታይ ከም ዝጥቀመሉ እንዳፈለጠ ንጆን ሽጉጥ ብምሃቡ ነቲ ከተማ ገዲፉ ንኽወፅእ ከም ዘለዎ ትነግሮ። ንሱ ከዓ ኣብ ቅድሚኣ ኮይኑ እንዳሰሓቀ ይላገፀላ። ንሱ ንባዕሉ በዓል ስልጣን ስለ ዝኾነ ካብ ስልጣኑ ከም ዘይወርድ ይነግራ። ጆን ብወገኑ ናብ ካዛብላንካ ይበፅሕ። ብዙሕ ከይፀንሐ ካራ ብዝሓዙ ሰባት ይኽበብ። ኣብቲ መንጎ ባእሲ ከዓ ሓደ ሰብ ይቕተል። ኮይኑ ግን ሓደ ወዲ መፅኡ እታ ማናጀር ንጆን ምሕረት ከም ዝገበረትሉ ብምዝራብ ነቲ ባእሲ ጠጠው ከም ዝብል ይገብር። ኮይኑ ግን ሓደ ካብቶም ቀተልቲ እቲ ጉዳይ ደስ ኣይበሎን። በዚ ከዓ ንጆን ንምጥቃዕ ይፍትን። ኮይኑ ግን እቲ ወዲ ተኩሱ ይቐትሎ። ብድሕሪ እዚ ጆን ምስቲ ወዲ ነታ ማናጀር ንምርካብ ናብ ሞሮኮ ኮንቲነንታል ሆቴል ይኸዱ። ኣብኡ ምስ በፅሐ ናይ ሓንቲ ሰበይትን ቆልዓን ስእሊ ይርኢ። ብድሕሪኡ ክልተ ኣኻልብ መፅኦም እናነብሑ ጠጠው ይብሉ። ብድሕሪ እዚ እታ ማናጀር ሶፊያ ካብቲ ጸልማት ወፅያ ናብ ናይ ጆን ደረት ትትኩስ። ጆን ከዓ ናብቲ መሬት ይወድቕ። ኮይኑ ግን ኣብ ክዳኑ መከላኸሊ ጥይት ስለ ዝነበሮ ወላ ሓንቲ ጉድኣት ኣይበፅሖን። ብምቕፃል ንዕኡ ክትቀትል ከም ዘለዋ ትዛረብ። ኮይኑ ግን ጆን ቅድሚ ዓመታት ንወዳ ከድሕነላ ከሎ ዝኣተወተሉ ቃል ዘርኢ ምልክት የርእያ። ነሳ ከዓ ነቲ ምልክት ንኸየቕርብ ትነግሮ። ጆን ብወገኑ ምስ ናይ ቅድሚ ሕጂ ሓላፊኣ ዝነበረ ከተራኽቦ ከም ዝደሊ ኣትሪሩ ይነግራ። ነሳ ከዓ ከይፈተወት ብሓይሊ ትሰማዕ። ብምቕፃል እታ ዳኛ ናብ ሓንቲ ንእሽተይ ቤት ምግቢ ክትከይድ ንርኢ። ናይቲ ገዛ ሼፍ ዜሮ ዝተባሃለ ክኾን ከሎ ሳንቲማ ምስ ኣርኣየቶም መንነታ ይፈልጥ እሞ ቀልጢፋ ክትመፅእ ኢሉ ትፅቢት ከም ዘይነበሮ ይነግራ። ብዛዕባ ናይ ጆን ጉዳይ ኣቐዲሙ ስለ ዝፈልጥ ንዕኡ ክቐትል ይደል ነበረ። እታ ዳኛ ከዓ ከምኡ ንኽገብርን ብተወሳኺ ነቶም ንዕኡ ዝሓገዝዎ ንኩሎም ሰባት ንኽሃድኖም ትእዝዞ። ናብ ሞሮኮ ምስ ንምለስ ሶፊያ ሙሉእ ዕጥቂ ገይራ ናብ ጆን ትመፅእ። ኣብቲ ሓደ ኸልባ ከዓ መሳርሒ ትሓብእ። ብድሕሪ እዚ ጆን ንሓላፊኣ ከዘራርቦ ጥራሕ ከም ዝደሊ ይነግራ። ነሳ ግን ትጠራጠሮ ነበረት። ቀፂሎም ናብቲ ቦታ ይበፅሑ እሞ ናይ ሶፊያ ሓላፊኣ ምስ ዝነበረ ባህራዳ ይራኸቡ። ጆን ከዓ ነገራት ከተዓራር ስለ ዝደሊ ናብቲ ናይ ሃይቴብል ዝለዓለ ቀንዲ ሓላፊ ንኽወስዶ ይሓቶ። ባህራዳ ግን ኣበይ ከም ዘሎ ይፈልጥ ኣይነበረን። እቲ ሓላፊ ክረኽቦም ንዝደልዮም ሰባት ጥራሕ ከም ዝረክብን ንሱ ባዕሉ መፂኡ ከም ዝረኽቦም ይነግሮ።
بدحر زي نجون نابرخ عن خيدن كساب سموت كواخبت ناتخطلة من البات بدحر زي نت حلافي كرخبون زي كرخبون كم زخيلي نقرو بهرا داقن كدمي مخادم هياب نخيبوي حطم قتيلو كابتم ناي صوفي أخالب نحاده خوصت كم زدلي زارب كوينو جن صوفي أخالب أغتهب فقادن ينبرتن بزملساخ أحريقو نابت قلبي تكوس بهرا داقن نزخي فلت اتخلبي مكالا خالت إيد كيروس لزنبرا والحانتي كونن جون كأ حناخت فدين كيتحاسب ولا تتنكأ صوفيا جنا بهرادان تتكوس قتيلا مستون قاردتا تبقاس اتخلب خا نبهرادا ينقصو بدحر زي كابتن غاردي حدا يموتمو صوفيا خا نبهرادا اب اغرو تكساتلو كلتيኦም يهدمو كوينو كنا منقدوم بزحات صلاتي مصوم نساتهم كأ نخلهم صلات بمقتال اتم خالبون ناي صوفيا تأزاسنا تخطل بمتقع كابتو وتا هاديموم نابرخ يخدو اتا دايركتر كأ تمهر أزقربو ناي سعسيت مرئيت تعزب نبرات ኣብቲ መሳሳል ሰዓት ከዓ ኣብ ደገ እቶም ሓለውታ ብዘዘግቕ መልክዕ በቶም ኒንጃ ይቕተሉ ቀፂሎም ሰለስተ ሰባት ናብቲ መድረኽ ብምምፃእ ነቲ ምርኢት የቋርፅዎ እታ ዳኛን ዜሮን ከዓ ብድሕሪ ኣይመፁ እታ ዳኛ ከዓ ምስ ሃይ ቴብል ዘለዋ ስምዕ ንጆን ክትሕግዝ ከም ዘይፍቅደላ ነታ ዳይሬክተር ትነግራ ንሳ ከዓ ተኣማንነታ ንምርኣይ ገፅዓታ ንክትቀበል ትሰማዕ ቀፂላ እታ ዳኛ ንበደላ ብደማ ከም ትኸፍል ትነግራ بدحر زي زيرو بسيف كيرو كلتي إيدا بموقع بهوات نخترف يقدفا بمقتصال جون الصوفيا نابت زخد وزنورو برخاي بتحو جون كا إيدا بموقع أبت ماركر بإيدي فرم إذا صوفيا نسنبرا عدا كم سخفلت مرأي مرقا كتنبرا بدحر زي صوفيا بتشحا نجيرا زبس حماينة مخالط لبوم إذا ترافخ أنا بعلات ستمو حدا معكوس خونا بتقومات ملسو كوينو خا جون حجتا زيموتات أني حقن أبت برخا خمس موت تنبرو جون نتقوم حيزو أبت برخا ناخدو خلو نسخ أنا دحلي تملس أتقيلو نبوزح معالتن ليتن أبت برخا مستوعزة جون حالوات تدفئي ودق أبت منبر غزانا بوري كين خا أتوم نينجا نبوزحات حالوتي قتلو بدحر زي زيرون تادانيان نبت لعلواي بوتا مسوطو مس بوري كين دي راخبو نسو خانا تادانيا امنتو نمرأي فقادانيا خمسخوني نقرا كوينو كنا تادانيا عدلو خمس حالفو تقلصلو بوري كين خا حايلو نمرأي نتاب إيدوس نبات رقبيت نلعل سانديو نت ايوطا بس خا باتن جون زهبو شوعات تدقيت مغنات مقطعت بمقبار زيرو نبوري كين شوعات تجزي قرارتو بوري كين خا او يودق بخالق ابت برغا حدا سب نجون ابت مريت ودي يرخبو بدحر جون هالوات خبزت فقلي برابرمو أو حنتتين دخوين يرأيو فيتني فيتو خاء نهايتي بالحلافي كوفي للنبران ات حلاف خاء كم اوزت أفأ سبري خمسي فلت إنوغرو قتيلون نمنتا جون منبر كم زمرت حاتو جون بوغونو نئيلن نخذكريلو خمزخونا نت حلافي ملسلو ات حلاف خاء وياب أخموت ويكا تماليسو نابتوزنا وربو يجيمان نخملاس فلتا أمارات إهبو جون كم قدمونا تأخون ولا انتزيك على ناتزوات ألو إكس كومونيكادو جن يقل بتوي خيل نبرا كوينو خاء نوين استانك قتلو اللوو جون كا نوين استانك قتلو تسماميو نايك ألبيتا تابعتو بمقراص نتأمان نتوك ألعتو بتوسخون ألبيتو نتحالا فيهبو تحالف خاء زاءتو نيتأمن نتقال بمقبال جون نابني ويرك نخملس كدالو نتم حالوتي إزازوم قتيلون حدش كدان هبو بدحر جون نابني ويرك مسبتحا مسكل تقتل سابي كراخر كوينو جن اتهم نينجا يمتمو يقتلوهم بدحر اتهم نينجا نجون ناب سيرو يوستوو قتيلو جون مسيرو خبا أسخلو تساري أمسخودس نابر تمهارو متيوم يقوارتوهم جون كا كلتا سموتو قتيلو موتوهم جيري هاتم زيرون كالوت نينجان كا نجون يقايو نبرو بمقتصال جون بموتو ناخد خلو بوزح سيف استعاد قتلاتو بقليلي قتلوم زيرو خا أبتا ملئتا ختما يكاتاتو نبرا كوينو خا كلتيهم أبتا تغاتو كونتيننتال هوتيل مسباتحو يكاتشو بزخ جون أبتا نايت كونتيننتال هوتيل أسكالا إيدو سلاز عرفة زيرو نعوق قتليك النيو بدحر زي شارون نجون نابت معرفة خلاص يوستو زيرو خا نعوق سيعوي آتو بزخ زيرو معرخ ندي كم زرنقون كلتيهم حدا عينت كم زخونو نجون ينقرو كوينو جون باتسربو يتسمامعن بدحر زي جون مس كلبو تمليسي الرخب
ብምቕጻል ዊንስተን ንዕኡ ንምርካብ ከም ዝተዳለወ ምስ ፈለጠ ኣብኡ ኮፍ ክብል ነጊርዎ ይኸይድ። ጆን ከዓ ኣብ ሓደ ናይ መስትያት ክላስ ንዊንስተን ረኽቦ። በዚ ከዓ ጆን ክቆትሎ ከም ዝመጸ ይፈልጥ ነበረ። ብድሕሪ እዚ ዊንስተን ንጆን ብፈታዊ ንኽቕተል ከም ዝመርጽ ይነግሮ። ኮይኑ ግን ካልእ መንገዲ ከም ዘሎ ንጆን የፍልጦ። ቀፂሉ ቃትኡ ብምስሓብ ወይ ንዘለኣለም ብጉማን ኮይኑ ክሰርሕ ወይ ከዓ ንኩሎም ሰበስልጣን ተቃዊሙ ብምቅላስ ሰበይቱ ትፈትዎ ሰብ ኮይኑ ናይ ምሟት ምርጫ ይህቦ። እታ ዳኛ ዊንስተን ካብ ስልጣን ንኽወርድ ምዃኑ ንምንጋር ናብቲ ናይ መስትያት ክላስ ትመጽእ። ንሱ ከዓ ከም ዘይወርድ ይነግራ። ቀፂላ ንዊንስተን ክቆትሎ እንተኮይኑ ንጆን ትሓቶ። ንሱ ከዓ ኣይቆትሎ ናይ ብምባል ይምልሰላ። ስለዚ ሕጂ እቲ ናይ ኒውዮርክ ኮንቲነንታል ሆቴል ናይ ሃይ ቴብል ድጋፍ ንኸስእን ትእዝዝ። እዚ ከዓ እቲ ሕጊ ስለ ዝፈረሰ ኣብቲ ውሽጢ ኮንቲነንታል ሆቴል ቅትለት ምፍጻም ይከኣል ማለት እዩ። በዚ ከዓ ዊንስተንን ጆንን እቶም ቀንዲ ዕላማ ይኾኑ። ኣብ ቀረባ ከዓ ኩሎም ናይ ሃይ ቴብል በዓል ስልጣናት ናብቲ ሆቴል ክመፁ እዮም። ኮይኑ ግን ዊንስተን እቲ ኣጋጣሚ ኩሉ ነገር ናብ ዝነበሮ ንምምላስ ዝጥዕም ከም ዝኾነ ይሓስብ። ጆን ብወገኑ ብዙሕ መሳርሕታት ከም ዘድልዮ ይዛረብ። ብድሕሪ እዚ ጆን ናብቲ መቐመጢ መሳርሒ ዝኾነ ቦታ ይምርሕ። ናይ ሃይ ቴብል ናይ መሳርሒ ዓቕሙ ስለዝተመሓየሸ ዝበለፀ ተሪር ካሊበር ከም ዘድልዮ ሻሮን ይዛረብ። ዊንስተን ከዓ ኣብቲ መሳርሒ መቐመጢ ንነብሱ ዓፂዩ ክቕመጥ ከሎ ሻሮንን ካልኦት ሓለውትን ከዓ ምስ ናይ ሃይ ቴብል ወታደራት ንምውጋእ ይዳለዉ። መሳርሒኦም ካብቲ ዝሓስብዎን ላዕሊ ሓደገኛ ስለ ዝነበረ ጆን ናብኦም ቀሪቡ ንኸጥቅዕ ይግደድ። ብድሕሪ እዚ እታ ዳኛ ክሳብ መዓስ ንነብሱ ክከላኸል ከም ዝኽእል ንምሕታት ናብ ዊንስተን ትድውል። ንሱ ከዓ ዘረባ ከይወድአት ቴሌፎን ይዓፅዋ። ካብቲ ናይ መጀመርያ ናይ ሃይ ቴብል መርታዕቲ ጆንን ሻሮንን ይተርፉ። ቀፂሉ ኣብቲ መቐመጢ መሳርሒ ተራኺቦም ሻሮን ናይ ጥይት መከላኸሊ ሓሊፉ ዝኣቱ መሳርሒ ንጆን ይሂቦ። ብድሕሪ እዚ ካልኣይ ዙር መጥቃዕቲ ይጅመር። እቲ ጥይት ርእሲ ክብትን ስለ ዝኽእል ጆን ብቐሊሉ ንኩሎም ብቕልጡፍ የወግዶም። እታ ዳኛ ከዓ ዳግማይ ናብ ዊንስተን ደው ኢላ ንስምምዕ ክቐርብ ዝደሊ ተኮይኑ ትሓቶ። ንሱ እውን ብወገኑ በቲ ሓሳባ ይሰማዕ። ብምቕጻል ጆን ናብቲ ኣቐዲሙ ዝነበሩ ናይ መስትያት ክላስ ምስ ከደ ብክልተ ኒንጃ መጥቃዕቲ ይበጽሖ። ናብ ብዙሕ መስትያት ከዓ ይስንድዎ። ኣብ መወዳእታ ግን ንኽልቲኦም ብናቶም ሰይፊ ተጠቂሙ ይቐትሎም። ብድሕሪ እዚ ናብቲ ላዕለዋይ ቦታ እናደየበ ከሎ 0 ኣብ መስትያት ኮይኑ ክሕትጨሉ ጀመረ። ኮይኑ ግን ጆን ንዕኡ እናረኣየ ከሎ ክልተ ካብ ናይ ዜሮ ሰባት መፂኦም መጥቃዕቲ ይፍንውሉ። እቶም ሰባት ከዓ ንዕኡ ንምቕታል ናይ ኣጋጣሚ ዕድል ይረኽቡ። ኮይኑ ግን ምስኡ ተባኢሶም ከም ዘይፈልጡ ብምዝራብ ንዕኡ ካብ ምቕታል ብኢዶም ክበኣሱ ይጅምሩ። እቲ ባእሲ ምስ ተጀመረ ከዓ ዳግማይ ናብ ቤትሮ ይስንድዎ። ቀፂሎም ንኽትስእ እንዳፀዓረ ምስ ረኣይዎ ኣብ ቀረባ ካብ ስራሕ ወፃኢ ብምዃኑ ቁርፁ ከም ዝሰኣነ ይዛረቡ። ብድሕሪ እዚ ጆን ቁልፊ ውፂኡ ከም መሳርሒ ንምጥቃም ይዳሎ። ኣብ ሳልሳይ ዙር ጆን ተዳኺሙ ዋላ እንተነበረ ነቶም ጸላእቱ ደጋጊሙ ብምህራም ነቲ መስትያት ሴሩ ንታሕቲ ይስንድዎም። ቀፂሉ ንዕኦም ኣወጊዱ ንዜሮ ንምርካብ ናብቲ ላዕለዋይ ቦታ ይኸይድ። ብድሕሪ እዚ ጆን ምስ ዜሮ ንንውሕ ዝበለ ናይ ሲፍ ባእሲ የካይዱ። ኣብ መወዳእታ ግን ጆን ናይ ዜሮ ናይ ምሕባእ ተንኮል ብምጥቃም ዝበለፀ ዕድል ይረክብ። ኮይኑ ከዓ ዜሮ ብጣዕሚ እናደመየ ከሎ ጆን ከዓ ሰይፉ ኣብ ልቡ ክሳብ ዝሸኽለሉ ንዕኡ ምባእስ ይቕፅል። ብድሕሪ እዚ ክልቲኦም ተዳኺሞም ጎኒ ንጎኒ ኮፍ ይብሉ። ዜሮ ብወገኑ ባሶም ጽቡቕ ከም ዝነበረ ይዛረብ። ቀፂሉ እውን ንዕኡ ከም ዝሕዞ ምስ ተዛረበ ጆን ከዓ ከም ዘይሕዞ ነጊርዎ ይኸይድ። ጆን እንዳኸደ ከሎ ዜሮ ከዓ ኣብቲ ዝነበሮ ወዲቑ ይመውት። ብኻልእ ዊንስተን ምስ ዳኛ ብምዃን ኣብ ላዕሊ ኮይኖም ይዘራረቡ ነበሩ። እታ ዳኛ ከዓ እዚ ናይ መጀመርያ ዙር ከም ዝኾነን ካልኦት ብዙሓት ከም ዝመፁን እቲ ኮንቲነንታል ሆቴል ከዓ ከም ዝወድቕ ንዊንስተን ትነግሮ። ዊንስተን ከዓ ምስቲ ህንፃ ዝሓለፈ ጥቡቕ ርክብ ስለ ዘለዎ ነቲ ኮንቲነንታል ሆቴል ዳግማይ ብምህናፅ ብእግሩ ጠጠው ከም ዝብል ክገብር ይኽእል ይብላ። በዚ ከዓ ጆን ይመጽእ። እታ ዳኛ ዊንስተን ብዛዕባ ስልጣኑ ዝተዛረቦ ነገር ነቲ ኣማንነቱ ጽቡቕ መርኣየ ከም ዝኾነ ትኣምን። ቀፂላ እውን ነቲ ዘፍረሶ ተሓጊ ዳግማይ ብምምላስ ናብ ማናጀርነቱ ከም ዝምለስ ነግሮ። ኮይኑ ግን ናይ ጆን ጉዳይ ዝኾነ ነገር ክግበር ከም ዘለዎ ተፍልጦ። ንሱ ከዓ በቲ ሓሳብ ኣይሰማዕ እሞ ኣብ ልዕሊ ጆን ደጋጊሙ ይትኩስ። ጆን ከዓ ኣብ ጃኬቱ ብዝሃርምዎ ዝነበሩ ጠያይት እናደፍኡ ካብቲ ላዕሊ ይጸድፍ። ካብቲ ፖላስ ክወድቕ ከሎ ምስ ዝተፈላለዩ ነገር ይጋጨው ነበረ። እታ ዳኛ ከዓ በዚ ትሕጎስ። ብድሕሪ እዚ እታ ዳኛ እናኸደት ከላ ናይ ጆን ሬሳ ክትርኢ ከም ዘለዋ ትውስን።
ቀፂላ ናብቲ ኮንቲነንታል ኣትያ እቲ ሬሳ ከምዘየለ ንዊንስተን ትነግሮ። ወሲኻ እውን ጆን ዊክ ንዕኦም ክከታተሎም ከምዘይትደሊ ትገልጸሉ። ዊንስተን ከዓ በቲ ሓሳባ ይሰማዕ። ብምቕጻል ዊንስተን ንዕኡ ዘጸግሞ ነገር ከምዘየለ ብሕሹኽታ ይዛረባ። ብድሕሪ እዚ ኣቐዲሙ ጆን ሪእዎ ዝነበረ ናይ ቦሪኪንግ ሰላይ ናይ ጆን ከልብና ተኸተሎ ንጆን በቲ ዓረብያ ገይሩ ይወስዶ። ቀፂሉ ተሰባቢሩ ዘሎ ጆን ናብቲ መሬት ይድርብዮ። ጆን ከዓ አንከራሪዩ ኣብ ጥቕድሚ ዙፋን ይወድቕ። ኣብቲ ዙፋን ከዓ ቦሪኪንግ ኮፍ ኢሉ ሉስሉስ መስተ እናሰተየ ንዕዘብ። ጆን ከዓ ኣዝዩ ተዳኺሙ ነበረ። ቀፂሉ ቦሪኪንግ ንጆን ትሰምዓኒ እንተሃሊኻ ኢድካ ሓፍ ኣብለለ ይብሎ። ብምቕጻል ጆን ምስታ ዝተቆረፀት ራብዒት ጻብዕቱ ሓፍ የብል። ቦሪኪንግ ስለ ናይ ጆን ክሕደትን ስለ ናይ ሃይቴብል ሕጊ ክዛረብ ይጅምር። ቀፂሉ ስልጣኖም ተጠቂሞም ብዙሕ ነገር ከም ዝገብሩ ብምጥቃስ በዚ ከዓ ከም ዝተበሳጨወ ይዛረብ። ብድሕሪ እዚ ንጆን ንሱ እውን ከምኡ ተበሳጭ እንተሃልዩ ሓቶ። ጆን ቀሲሉ ርእሱ ብምልዓል ገጹ ብምሉኡ ደም መሊኡ ነበረ። ብተወሳኺ እውን ዓይኑ ብኸቢድ ተጎዲኡ ነበረ። ሕጂ እውን እንተኾነ ግን መልሲ ክህብ ስለ ዝኽእል እወ ብምባል ይምልሰሉ። እቲ ፊልም ክጅምር ጆን ዊክ ንባእሲ ክዳሉ ንዕዘብ። ብድሕሪ እዚ ቦሪኪንግ ናብኡ ይመጽእ። ቦሪኪንግ ፈታዊ ክኸውን ከሎ ናይ ጥይት መከላኸሊ ክዳን ሒዙሉ ይመጽዩ። ብምቕጻል ምስ ሃይቴብል ክትበኣስ እንተኮይንካ ኣዝኻ ክትዳለው ኣለካ ይብሎ። ሃይቴብል ማለት ሓደገኛታትን ቅድሚ ሕጂ ጆን ዝሰርሓሎም ዝነበረን እዮም። ኮይኑ ግን ጆን ምስኦም ምስራሕ ጠጠው ስለ ዘበለ ኩሎም ቶም ማፍያታት ጸላእቲ ጆን ኮይኖም ኣለዉ። ስለዚ ነዚ ኩሉ ዝለማመዶ ምስኦም ንምበኣስ እዩ። ብድሕሪ እዚ ኣብ በረኻ ጆን ብፈረስ ነቶም ሓለውቲ ተሓላፊ እናጋለበ ይቆትሎም። ንሶም ካብ ጆን ንምህዳም ብዙሕ እንተፈተኑ ጆን ግን ኣርኪቡ ንኩሎም ይቆትሎም። ብድሕሪ እዚ ጆን ናብቲ ሓላፊኦም ይኸይድ። እቲ ሓላፊ ከዓ ሓሳቡ ቁኑዕ ዘይምዃኑን ነቶም ሓለፍቲ ንክቆትሎም ተበጊሱ ምህላው ከም ዝፈልጥ ይነግሮ። ቀፂሉ ሓደ ነገር ክዝክር ይመክሮ። እዚ ኩሉ ድሕሪ ምውዳእካ ንባዕልኻ ምጥፋእ ክትጅምር ኢኻ በሎ። ዋላ ንዓይን ተቐፂልካኒ ካልኦት ኣቦታይ ክትኩኡ እዮም ይብሎ። ስለዚ እዚ ፀወታ ከም ዝቕፅል የፍልጦ። ቀፂሉ ጆን ነፃነተይ ጥራሕይ ሓቲተ ይብሎ። እቲ ሓላፊ ከዓ ንዓይ ቀቲልካ ነፃነት ክረክብ ትብል እንተኮይንካ ስለ ዝተጋገኻ ዕጭኻ ሞት ጥራሕ ክኸውን ዝኽእል በሎ። ጆን ከዓ ናይቲ ሓላፊ ዘረባ ሸለል ብምባል ግንባር ተኩሲ ይቆትሎ። ብድሕሪ እዚ ትዕዝብትና ኣብ ኒውዮርክ ኮንቲነንታል ሆቴል ኮይኑ ሓደ ኣጻብዕቱ ዝተቆረፀ ሰብኣይ ካብ ሃይቴብል ዝተላኸ ፍሉይ መልእኽቲ ሒዙ ይመጽእ። ጃሮን ከዓ ናብ ሓላፊ ዊንስተን ይወስዶ። ብድሕሪ እዚ እቲ ሰብኣይ ኣብ ቅድሚ ዊንስተን ናይ ሕፃ ሰዓት ብምቕማጥ ድሕሪ ሞት ሓላፊና ኩሉ ነገር ናይ ሓድሽ ሓላፊና ማርከስ ብምባል ኣብ ቀረባ ግዜ ክረኽቡ ከም ዝደሊ ይነግሮ። ብድሕሪ እዚ ጃሮን ንዊንስተን ሒዙ ንማርከስ ንምርካብ ናብ ሓደ ዓብይ ህንፃ ይኸይድ። ማርከስ ንዊንስተን ዝፀውዐሉ ምክንያት ቅድሚ ነዊሕ ግዜ ንጆን ክቆትሎ ሓቲትዎ ስለ ዝነበረ እዩ። ብምቕፃል ቅድሚ ሕጂ ንጆን ክትቆትሎ ሓቲተካ ነይረ ብኸመይ ድኣ ሕጂ ብሂወት ኣሎ ብምባል ንዊንስተን ይሓቶ። ዊንስተን ከዓ ብኸመይ ከም ዝተረፈን ዝቆተሎ መሲልዎ ከም ዝነበረ ይምልሰሉ። ማርከስ ከዓ ብሂወት ኣሎ ይብሎ። ምክንያቱ ከዓ ጆን ሓላፊኦም ከም ምቕታል ሓሊፉ ናይ ሃይቴብል ሰበስልጣናት ኣብ ምክትታል ነበረ። ብድሕሪ እዚ ከታልሎም ስለ ዝሓሰበ ከቢድ ቅፅዓት ከም ዝፅበዮ ንዊንስተን ነግሮ። እዚ እናተዛረበ ከሎ ቅድም ኢሉ ናይ ሕፃ ሰዓት ሓመዱ ይውዳእ። በዚ ከዓ እቲ ናይ ዊንስተን ኮንቲነንታል ሆቴል ብባርዕ ሙሉእ ብምሉእ ይዓኑ። ኮይኑ ከዓ ናይ ማርከስ ሕርቃን በዚ ስለዘይዓገበ ንጃሮን ተኩሲ ይቆትሎ። ኣብ ዝቕፅል ትዕዝብትና ሓንቲ ቫዮሊን ትፃወት ጓል ንዕዘብ። ኬን ብዝብል ዝፍለጥ ኣቦኣ ቫዮሊን ክትፃወት ከላ ኮፍ ኢሉ ይሰምዓ። ናይ ኬና ዓይንቲ ድሓን ብዘይምዃኖም ብንጹር ክርኢ ክእልኒው። ኬን ምስ ሃይቴብል ቅድም ኢሉ ይሰርሕ ስለ ዝነበረ ምስ ማርከስ ንኸራኽብ መልእኽቲ ይበፅሖ። ምስ መፀ ማርከስ ንዝኾነ ሰብ ብጥበብ ክትቀትል ትኽእል ሓያል ሰብ ምዃንካ ይፈልጥ ይብሎ። ኮይኑ ግን ነዚ ምስ ሰምዐ ኬን ክእለቱ ከም ዝፈልጥን እንተኾነ ግን ነቲ ስራሕ ቅድሚ ንውሕ ዝበለ ግዜ ከም ዝገደፎ ይነግሮ። ማርከስ ከዓ ሂወት ጓሉ ከትርፍ እንተደልዩ ነቲ ስራሕ ደጊሙ ንክሓስበሉ ንኬን ይነግሮ። ቀፂሉ ሓደ ነገር ክትገብረልና ደሊና ኣለና ብምባል ነዚ ሰብ ክትቀትለልና ደሊና ኣለና ኢሉ ይእሶ። ቀፂሉ ናይ ጆን ሽም ዝሓዘ ካርዲ ይህቦ። ኣብዚ ከዓ ጆንን ኬንን ኣመና ዝፋተው ይዕርፉ ከም ዝነበሩ ንርዳእ። ኮይኑ ግን ኬን ናይ ጓሉ ሂወት ከድሕን ግድን ስለ ዝነበረ በቲ ብማርከስ ዝቐረበሉ ሕቶ ይሰማዕ። ብድሕሪ እዚ ትዕዝብትና ተቐይሩ ኣብ ናይ ጃፓን ኮንቲነንታል ሆቴል ይወስደና።
እዚ ሆቴል ልክዕ ከም ካልኦት ኮንቲነንታል ሆቴላት ኣብዚ ዝኣተወ ሰብ ብዝኾነ ሰብ ክቕተል ኣይከኣልን። ማለት ከዓ ቅትለት፣ ስርቅን ዝኣመሰሉ ነገራት ኩሎም ኣብዚ ሆቴል ክልኩላት እዮም። እታ ጓል ኩሎም እቶም ዝርዝራት ነቲ ናይቲ ሆቴል ዋና ትነግሮ። በዚ ሰዓት ጆን ናብቲ ሆቴል መጽእ። እታ ጓል እውን ነብኣ ማፍያታት ይከታተልውን ይደልይዎን ስለ ዝኾኑ ኣብዚ እንተሎ ንሶምን ክመፁ ምዃኖም ትነግሮ። እቲ ዋና እቲ ሆቴል ኣቦኣ ከዓ ጆን ዓርኩ ብምዃኑ ንዕኡ ምሕላው ግዴታ ከም ዘለዎ ይነግራ። ብድሕሪ እዚ ዝተወሰኑ ናይ ማርከስ ሰባት ናብቲ ሆቴል ብምምጻእ ጆን ናብዚ ሆቴል ከም ዘዕረፈ ሰሚዕና ኣለና፣ ስለዚ ኣብዚ እንተሎ የሕሊፍ ክሃበና ይብልዎ። እቲ ዋና እቲ ሆቴል ግን ጆን ኣብኡ ከምዘየለን እንተዘይኣሚኖሞ ግን ክፍትሹ ከም ዝኽእሉ ይነግሮም። ኮይኑ ግን እዞም ሰባት ዝመጽዎ ብኹሉ ነገር ተዳልዮም ነበረ። ኮይኑ ከዓ እቶም ናይ ማርከስ ሰባት ኣጽዋራቶም ኣውፂኦም ነቲ ናይቲ ሆቴል ዋና የጥቅቡ። በዚ ግዜ ከዓ እቲ ዋና እቲ ሆቴል እውን ናይ ባዕሉ ሰባት ይጽውዕ። ኣብቲ ሰዓት ዓብ ንዓበ ይኸውን። እቶም ናይቲ ዋና ሆቴል ሰባት ጀጋኑ ነበሩ። ሓደ ሴፍ ዝሓዙ ኮኑ ከለዉ እቶም ዝተረፉ ከዓ ማንቲግራማ ዝሓዙ ነበሩ። ዝተወሰኑ ከዓ ሽጉጥ ኣለዎም። ሰይቲ ዋና እቲ ሆቴል እውን ኣብቲ ባእሲ ነበረት። ኣብ መንጎ ክልቲኡ ግሩፕ ከዓ ተመጣጣኒ ዝኾነ ዓብ ባእሲ ይካየድ። እዚ ከምዚ ኢሉ ከሎ ጆን እውን ሽጉጥ ሒዙ ናብቲ ቦታ ይመጽእ። ብምቕጻል ነቶም ናይ ማርከስ ሰባት እናተኮሰ ይቐትሎም። እቲ ሓላፊኦም ይሰዓሩ ምህላው ምስ ረኣየ ንኬን ክሕግዞም ይጽውዖ። ኬን ከዓ ናብቲ ሆቴል ይመጽእ። ኬን ዋላ እውን ምርኣይ ዝሰኣነ እንተኾነ ባዕሉ ዝሰርሖም ግን ጽቡቕ ከበኣስዎ ዝኽእሉ መሳርሕታት ኣለዎ። ንኣብነት እቲ ሓደ መሳርሒ እንተርኢና ሰብ ናብኡ ክመጽእ ከሎ ይሕብሮ ማለት እዩ። ጆን ናብኡ ምስ መጸ ከዓ ኬን ይርድኦሞ ንጆን ንምቕታል ይትኩስ። ቅድሚኡ ግን ንጆን ዝከታተል ዝነበረ ሓደ ስሱዕ መጺእ ነበረ። ማርከስ ንጆን ዝቆተሎ ብዙሕ ገንዘብ ክህብ ስለ ዝኾነ ንሱ ባዕሉ ክቆትሎን ነቲ ክፍሊት ከዓ ባዕሉ ክወስዶ ስለ ዝደሊ ንጆን ካብ ኬን ይድሕኖ። ስለዚ ከዓ ንጆን ናይ ምቕታል ዕድል ረኸበ። ኮይኑ ግን እቲ ስሱዕ ሰብ ነዚ ክገብር ኣይመረፀን። ነቲ ናይ ገንዘብ መጠን ክሳብ ዝውስኽ ተጸቢዩ ክቆትሎ ወሰነ። በዚ ምኽንያት ከዓ ከይቀተሎ ይተርፍ። እቲ ናይቲ ሆቴል ዋናን ጓሉን ከዓ ካብ ናይ ማርከስ ሰባት ክሃድሙ ይረኣዩ። ኮይኑ ግን ኬን ጠጠው የብሎም። እቲ ዋና እቲ ሆቴል ከዓ ንኬን ከመይ ጌርካ ክትርስዕ ትኽእል? ኣነን ንስኻን ጆንን እኮ ኣመና ንፋቶ የዕርኺና ነርና ይብሎ። ብተወሳኺ ከመይ ጌርካ ናይ ጆን ህይወት ክተጥፍእ ፈቲንካ ኢሉ ይሓቶ። ኬን ከዓ ፈቲ ዘይምዃኑን ይቕረይታ ክገብረሉን ብናይ ጓሉ ህይወት ተገዲዱ ናይ ግድን ክገብሮ ዘለዎ ምዃኑ ይምልሰሉ። ብድሕሪ እዚ ኬን ንዓርኩ ይቆትሎ። ብምቕጻል ጓልቲ ዋና እቲ ሆቴል ካብቲ ቦታ ረሓቐት። ኣብ ባቡር ውሽጢ ንጆን ትረኽቦ እሞ ክልቲኦም መሓዙት ኮኑ። ቀፂሉ ዊንስተን ማርከስ ዘፍረሰሉ ሆቴል ይዕዘቦ። ኣቐዲሙ ንጆን ናብ ባእሲ ዘዳልዎ ዝነበረ ፈታዊ ጆን ቦሪኪንግ እውን ናብኡ ይመጽእ። ማርከስ ናይ ክልቲኦም ነገራት ስለ ዘዕነወሎም ብሓንሳብ ይኾኑ። ሕጂ ክልቲኦም ቀንዲ ጸላእቲ ናይ ማርከስ ኮይኖም ኣለዉ። ብኻልእ እቲ ንገንዘብ ክብል ንጆን ክቆትሎ ዝደለ ሰብ ንማርከስ ክረኽቦ ይኸይድ። ኬን ከዓ ኣብ ጎኑ ኮፍ ኢሉ ስለ ዝነበረ እቲ ናይ ማርከስ ሰብ ክጽውዖ ምስ መጸ ኬን ከዓ ምስ ማርከስ ኣብ ዝኾነ ስምምዕ ቅድሚ ምብጻሕካ ደጋጊምካ ሕሰበሉ ይብሎ። ብድሕሪ እዚ እቲ ሰብ ምስ ማርከስ ይራኸብ። ቀፂሉ ማርከስ ንስኻ መን ኢኻ ይብሎ። እቲ ሰብ ከዓ ሽም ከም ዘይብሉ ይነግሮ። ቀፂሉ ስለ ጆን ዊክ ከም ዝፈልጥን ንዕኡ ንምቕታል ከዓ $25 ሚልዮን ከም ዝበጽሕ ይነግሮ። ብተወሳኺ ኣበይ ከም ዘለውን ይፈልጥ ይብሎ። ማርከስ ከዓ ብመልሱ ሓሊቑ ናይቲ ሰብ ኢዱ ኣብ ጣውላ ገይሩ ብኻራ ይውቅኦ። ቀፂሉ እታ ኻራ ካብቲ ጣውላ ከይውፃእኻ ኢድካ እንተውፂኻዮ በቲ ዝበልካዮ ክሰማዕ ይብሎ። እቲ ሰብ ከዓ ነዚ ዕድል ክኸስሮ ስለ ዘይደለየ ማርከስ ከም ዝበሎ ነቲ ኻራ ካብ ምውፃእ ኢዱ እናሰሓበ የውፅኦ። ኢዱ እውን ኣመና ይደሚ። ማርከስ ከዓ በዚ ምኽንያት ነቲ ስምምዕ ከም ዝተቐበሎ ነጊሩ ይጭብጦ። ብድሕሪ እዚ ዊንስተን ናብቲ ብማርከስ ዝተቐተለ ናይ ቻሮን መቓብር ይኸይድ። ጆን እውን ናብኡ ይመጽእ እሞ ኣብ ሆቴሉ እንታይ ከም ዝተፈጠረ ከም ዝፈልጥን ኩሉ ዝኾነ ብኡ ምኽንያት ብምዃኑ ኣመና ከም ዝሓዘነ ይገልጸሉ። ምኽንያቱ ማርከስ ንዊንስተን ንጆን ንኽቆትሎ ኣዚዝዎ እንተነበረ ንሱ ግን ብህይወት ክጸንሕ ገዲፍዎ እዩ። ቀፂሉ ጆን ንኹሎም ኣብ ቀረባ ግዜ ክውድኦም ይብሎ። ዊንስተን ከዓ ማርከስ ኣመና ሓያል ግሩፕ ከም ዘለዎ ይዛረብ። ቀፂሉ ንማርከስ ምሳኻ ክወዳደር ይደሊ ኣለኹ እንተኢልካዮ ርግጸኛ ምሳኻ ክወዳደር ይብሎ። ዊንስተን ስለቲ ውድድር እንታይ ከም ዝመስል ይነግሮ እሞ ናይ ክልተ ቤተሰብ መራሕቲ ዝወዳደርሉ ምዃኑ ይነግሮ። ጆን ግን ቅድሚ ብዙሕ ዓመት ምስ ቤተሰቡ ስለ ዝተፈላለየ ሕጂ ናይ ስድሩ ኣባል ኣይኮነን።
ኮይኑ ግን ምስ ማርከስ ክወዳደር ስለ ዘለዎ ተመሊሱ ናብ ሓፍቱ ይኸይድ። ንሳ ግን ብጆን ኣመና ሓሪቓ ብምባራ ገመድ ኣብ ክሳዱ ኢታ ኣንጠልጢላ ኮፍ ኣበለቶ። ናይ ሃይቴብል ኣባላት ይከታተልዎ ከም ዘለውን ኣብ ዝኾነ ይኹን ሰዓት ኣብ ዘለዎ ቦታ ክመፁ ከም ዝኽእሉ ትፈልጥ እያ። ስለዚ ቤተሰባ ኣብ ሓደጋ ውሽጢ እዮም። ብድሕሪ እቲ ጆን ንማርከስ ንውድድር ከም ዝፅዋዕን ቅድሚኡ ግን ምስ ቤተሰቡ ሰላማዊ ዝኾነ ርክብ ክህልዎ ከም ዝግባእ ይነግራ። ሓፍቱ ከዓ ነቦና ዝቐተለ ሰብ እንተቐቲልካዮ ንኽትምለስ ሓንቲ ዕድል ክበካ ይበለቶ። ስለዚ ጆን ነቲ ሰብ እንተቐቲልዎ ዳግማይ ናብ ቤተሰቡ ክምለስ ከም ዝኾነ ይንገሮ። ብድሕሪ እዚ ጆን ቀታሊ ኣቦኡ ንምርካብ ይኸይድ። እቲ ናብኡ ዝቐተለ ሰብ ከዓ ኮፍ ኢሉ ካርዲ ክፃወት ይርአ። ብተወሳኺ ምስ ማርከስ ንጆን ንምቕታል ዝተሰማምዐ ሰብን ኬንን ኣብቲ ቦታ ተረኺቦም ኣለዉ። ክልቲኦም ጆን ናብቲ ሰብ ከም ዝመጽእ ይፈልጡ ስለ ዝነበሩ ንዕኡ ይጽበዩ ነበሩ። ኮይኑ ከዓ ጆን ናብቲ ቦታ ብዝመጸሉ ግዜ እቲ ሰብ ንጆን ናይ ኣቦኡ ቀታሊ ምዃኑ ይነግሮ። ቀፂሉ ንጆን ማዕረ ከምዚ ጸላእቲ ዘብዝሓሉ ምኽንያት እንታይ ምዃኑ ይሓቶ። ብተወሳኺ እቲ ሰብ ሓዊሱ ኣነን ኬንን ክንቀትሎ ኢና ንደሊ ይብሎ። ቅድሚኡ ግን ሓንቲ ካርታ ንፃወት ኢሉ ይነግሮም። ብድሕሪ እዚ ኩሎም ካርታ ክፃወቱ ጀመሩ። እቲ ቀታሊ ብኡ ከዓ ነቲ ፀወታ ይስዕሮም። ጆን ከዓ ነቲ ሰብኣይ በቲ ካርታ ገይሩ ኣብ ክሳዱ ይሓርዶ። ንሱ ከዓ ነብሱ ንምድሓን ዋላ እንተሃደመ ጆን ግን ደድሕሪኡ እናሰዓበ ይጎዮ። ኣብቲ ባር ሰባት ኣብ ዝስዕስዕሉ ዝነበሩ እዋን ከዓ ንኩሎም ቀተልቲ ብኡ ይቐትሎም። ኣብ መወዳእትኡ ከዓ ናይቲ ሰብ ተራ ይበፅሕ። እቲ ሰብ ሓያል ነበረ እሞ ንጆን ክሃርሞም ከጥቅዖን ይርአ። ኣብ መወዳእታ ግን ጆን ይቐትሎ እሞ ቀታሊ ብኡ ሕነ ከም ዝፈደየ ምስክር ክኾኖ ወርቂ ስኑ ነቒሉ ይወስድ። ብድሕሪ እዚ ነዚ ሒዙ ናብ ሓፍቱ ይኸይድ። ሓፍቱ ከዓ ነዚ ድሕሪ ምርኣያ ንሓዋ ናብ ቤተሰቡ ንኽኣቱ ፍቀደትሉ። ኣብ ኢዱ ከምቲ ስነ ስርዓት ናይ ድራጎን ውቃጦ እውን ይካየደሉ። ብኻልእ ዊንስተን ናብ ማርከስ ይኸይድ እሞ ጆን ምሳኻ ክወዳደር ይደልያ ኣሎ ይብሎ። ማርከስ ከዓ ነዚ ምስ ሰምዐ ከምዚ ክገበር ቤተሰብ ከም ዘየድልን ጆን ከዓ ዋላ ሓደ ቤተሰብ ዝበሃል ከም ዘይብሉ ኣፀቢቑ ከም ዝፈልጥ ይዛረብ። ዊንስተን ብወገኑ ከምዚ ዝበሃል የለን ሓፍቱ ቤተሰብ እያ ይብሎ። ማርከስ ከዓ ጆን ምስኡ ክወዳደር እንተደልዩ ብርግፅ ክወዳደር ከም ዝኽእል ይነግሮ። ኮይኑ ግን ኣብ ጎኑ ኮይኑ ካልእ ዝሕግዞ ሰብ ከም ዝህሉ ይዛረብ። ኣብ መወዳእታ ከዓ እቲ ናይ መወዳደሪ ዝውሰነሉ መዓልቲ ይበፅሕ። ጆንን ማርከስን ካርታታት ዝሓዘ ኣብ ዓቢ ጣውላ ፊት ንፊት ኮይኖም ኮፍ ይብሉ። ኮይኑ ከዓ እቶም ካርታታት ዝተሰርሑ ካብ ወረቐት ዘይኮነስ ካብ ሓፂን ነበሩ። ስለዚ ስለቲ ውድድር ዝውስኖ በቶም ካርታታት ክኸውን እዩ። ዓብ ቁፅሪ ዝበዝሖ ሰብ ተርኡ ከቢድ ይኸውን። በቲ ፀወታ ሰለስተ ነገራት ክህልው ከለዉ ናይ መጋጠም ቦታ ሰብን ኣፅዋርን እዮም። ስለዚ በቲ ካርዲ መሰረት እቲ ውድድር ንፅባሒቱ ክጅመር ኣለዎ። በዚ ፀወታ ሓደ ሰብ ኣብ ዝተባህሉ ሰዓት ኣብቲ ቦታ እንተዘይበፂሑ እቲ ሰብ ኣብ ዝተረኸብሉ ቦታ ይቕተል ዝብል ሕጊ ኣሎ። ድሕሪ እዚ ኩሉ ጆን ምስ ኬን ኣብ ቤተ ክርስቲያን ይራኸቡ። ክልቲኦም ስለ ታሪኾም ይዘራረቡ እሞ ኬን ናይ ግድን ጓሉ ከድሕን ስለ ዘለዎ ክልቲኦም ዓቕሚ የብሎምን። ስለዚ ክልቲኦም ስርሖም ብኣግባቡ ክሰርሑ ከም ዘለዎም ይዘራረቡ። ብኻልእ እቲ ናይ ማርከስ ሰብ ንማርከስ የዘራርቦ ምስ ጆን ምውድዳርካ ጽቡቕ ኣይገበርካን፣ ምኽንያቱ ጆን ንኽትስዕሮ ከፍቅደልካ ኣይክእልኒ ይብሎ። ማርከስ ኩሉ ዘረባ ድሕሪ ምስምዑ ከምዚ ክኸውን እንተኾይኑ ጆን ናብቲ ውድድር ክመጽእ እንተኽእል እዩ። ድሕሪ ምባል ከዓ እንተዘይመጸስ ኢሉ ይሓትት። ነዚ ኢሉ ካብቶም ሰባቱ ናብ ሓደ ብምኻድ ንጆን ዝቐተለ ዓብ ሽልማት ከም ዝጽበዮ እቲ ዜና ከዓ ኣብ ኩሉ ቦታ ንኸሰራጭዎ ይእዝዞ። ብድሕሪ እዚ ብወሪ ኪንግ ንጆን ንመወዳደሪ ዝኸውን ሽጉጥን ናይ ጤት መከላኸል ዘለዎ ክዳን ኣምፀሉ። ቀፂሉ ሓደ ሰብ ክምርዖን ክመውትን ከሎ ክፅብቕ ከም ዘለዎ ይዛረብ። እቲ ንጆን ዝቐተለ ዓብ ሽልማት ኣለዎ ዝተባህለ ዜና ኣብ ኩሉ ስለ ዝበፅሐ ዋላቶም ንኣሽቱ ዓወሉ ከይተረፉ ንጆን ይከታተልዎ። ጆን ከዓ ካብ ኩሉ ሰብ ምህዳም ኣመና ይኸብዶ። ኮይኑ ግን ኣብ መኪና ውሽጢ ብምዃን ንዝረኸቦም እናቐተለ ሂወቱ የድሕን። እቲ ስሱዕ ሰብን ኬንን ከዓ ኣብ ርሑቕ ኮይኖም ነዚ ይዕዘቡ ነበሩ። ብምቕፃል ጆን ሂወቱ ንምትራፍ ኣብ ሓደ ህንፃ ኣትዩ ይሕባእ። ኮይኑ ግን ክልተ ናይ ማርከስ ሰባት ይመፁ እሞ ንጆን ብዘይ ምቁራፅ መጥቃዕቲ ይፍንውሉ። እቲ ስሱዕ ሰቡን ንጆን ንዝቐተለ ዝወሃቦ ነገር ከም ዝወሰኸ ስለ ዝፈለጠ ንዑ ንምቕታል ይፍትን ነበረ። ኮይኑ ግን ጆን ኣብ ርእሱ ሽጉጥ ሓዘሉ።
ኮይኑ ኸዓ እቲ ናይ ማርከስ ሰብ መፂኡ ናይቲ ሰብ ከልቢ ክቐትለሉ ክብል ጆን ነቲ ሰብ ገዲፉ ነታ ከልቢ ክቐትል ዝሓሰበ ናይ ማርከስ ሰብ ተኩሱ ከልቡ ድሓነሉ። እቲ ሰብ ከዓ ነዚ ሪኡ ጆን ክብሪ ዝግብኦ ሰብ ምዃኑ ክሓስብ ጀመረ። ጆን ነዚ ኩሉ ነገር ድሕሪ ምሕላፉ ንቕድሚት ክብገስ ጀመረ። ሕጂ ምሸት ተወዲኡ ይወክሓሎ። ጆን ናብቲ ውድድር ዝካየደሉ ዓቐብ ንምብጻሕ 200 ዝኾኑ ኣስካላ ክድይብ ኣለዎ። ኮይኑ ግን መሊሶም ንዕኡ ንምቕታል ዝደልዩ ማፍያታት መጽዎ። ጆን ዋላ እውን ተደኺሙ እንተነበረ ምስኦም ክጓዓት ጀመረ። ብድሕሪ እዚ እቶም ናይ ጆን ጸላእቲ ዝነበሩ ኬንን እቲ ሽሻዕ ሰብን ከዓ ክሕግዝዎ ይመጹ። ጆን ነዚ ኩሉ ነገር ድሕሪ ምሕላፉ ናብቲ ውድድር ይበጽሕ። በዚ ውድድር ኬን ንማርከስ ወኪሉ ይወዳደር። ድሕሪኡ ሽጉጥ ይወሃቦም። እቲ ናይ መጀመርያ ዙር ኣብ 30 ስጉምቲ፣ እቲ ካልኣይ ከዓ ኣብ 20 ስጉምቲ፣ እቲ ናይ መወዳእታ ከዓ ብ10 ስጉሙ ኮይኖም ንኽትኩሱ ይንገሮም። በዚ ከዓ ክልቲኦም ሰላም ተባሂሎም ነቲ ውድድር ይዳለዉ። ልክዕ ተኩሱ ክበሃሉ ከለዉ ከዓ ይተኻኸሱ። ኣብቲ ናይ መጀመርያ ዙር ክልቲኦም ኣብ ኢዶም ተሃረሙ። ኣብ ካልኣይ ዙር ተኩሱ ምስ ተባሃሉ ኬን ኣብ ጎኒ ይህረም፣ ጆን ከዓ ኣብ ካልእ ኢዱ ይህረም። ኣብ ሳልሳይ ዙር ከዓ ጆን ኣብ ከብዱ ይህረም። በዚ መልክዕ ከዓ ኬን በቲ ውድድር ይስዕር። እዚ ማለት ከዓ ማርከስ ስዒሩሎ ማለት እዩ። ብድሕሪ እዚ ማርከስ ናብ ቅድሚት ቀሪቡ ጸላእየይ ብሂወት ክተርፍ ስለዘይፍቅድ ንመወዳእታ ከፋንዎ ኣብ ርእሱ ተኩሰ ካሃርመዮ ብምባል ሽጉጥ ካብ ኬን ይቕበል። ዊንስተን ከዓ ጉጉይ ነገር ብምሕሳቡ ላጊጹሉ ኬን ሽጉጥ ምስ ተኮሰ ጆን ከም ዘይተኮሰ ይነግሮ። ስለዚ እቲ ጥይት ሕጂ እውን ኣብ ናይ ጆን ሽጉጥ ውሽጢ ነበረ። ድሕሪዚ ጆን ንማርከስ ኣብ ርእሱ ተኩሱ ይሃርሞ። ኣብ መወዳእታ ከዓ ጆን በዚ ውድድር ይስዕር። ብዝተኣተወሉ ቃል መሰረት ከዓ ጆን ነፃ ሰብ ይኸውን። ብገንዘቡ ናይ ዊንስተን ሆቴል መሊሱ ከም ዝሐድስን ዳግማይ ከዓ ንጆን ወልሓደ ሰብ ከም ዘይሸግሮ ቃል ኣተወሉ። እቲ ውድድር ከዓ ኣብዚ ይውዳእ። ኣብ መወዳእታ ትዕዝብትና ኣብ ናይ ጆን መቃብር ጆን ምስ ኣፍቃሪቱ ኢሉ ተጻሒፉ ንዕዘብ። ዊንስተንን ቦሪኪን ግን ኣብቲ ናይ መቃብር ቦታ ኣለዉ። ኣብዚ ታሪክ ውሽጢ ጆን ክመውት ኮሎ ይረኣናን። ስለዚ ከዓ ብሂወት እምበር ወይስ ይሞት ወልሓደ ይፈለጠን። ምናልባት ግን ዊንስተን ነቲ ሓቂ ምስጢር ንምግባር ናይ ሓሶት መቃብር ኣስቢሕሉ ክኸውን ይኽእል እዩ። ስለዚ እዚ ሕቶ ከም ዘለዎ ኮይኑ እቲ ታሪክ ኣብዚ ይውዳእ። ፍትዋት ተኸታተልቲ መደብና ንሎሚ ዘቕርብናልኩም መደብ ነዚ ይመስል ነይሩ። ከም ዝፈተኹም ኣይጠራጠርን። ቪድዮ ላይክ ብምግባር ዘለኩም ሃናፂ ርእቶ ይኹን ሓሳብ ኣብ ኮሜንት ሴክሽን ኣቕምጡልና። ነዛ ቻነልና ሰብስክራይብ ዘይገበርኩም ሰብስክራይብ ግበሩ እንዳበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።